ንጸላኢኡ ክሃርም ዘይደሊ ተጋዳላይ ኣብ ደጀን ይሃሉ፣ ኣብ ድፋዕ ይሃሉ፣ ኣብ ድላይ ይሃሉ፣ ንጸላኢኡ ክወቅዕ ዘይደሊ ተጋዳላይ ኣይትረክብን ኢኻ። ወይ እውን ድሕሪ ወርሒ፣ ድሕሪ ገለ ግዜ ካባኻ ዝፍለ ምዃኑ ሰብ ስለ እትፈልጥ፣ ኣብ ነንሕድካ ዝህሉ ናይ ምክብባር። በዚ ደሃይ ናይቶም ኣሕዋትካ፣ ከም ዓቢ፣ በዚ ከኣኒ ጽባሕ ጽባሕ ዝኽፈል ገጅፍ ዋጋ ናይ መጋድልትኻ ኣለካ። ወረ ወለንታኻ ኣብ ሕክምና ከይዱ ተወጊኡ በቢሉ ክኸይድ ዝደሊ ሰብ የለን። ብዘይካ ሓንቲ ዓይኑ እንድሕሪ ሂቡ በታ ሓንቲ ዓይኑ ክጋደል፣ ሓንቲ ኢዱ እንድሕሪ ተቖሪጻ በዚኣ እውን ክሰርሕ ይኽእል እየ ዝብል። ድሮ እታ ሓንቲ ዓይኒ ስለ ዘየላ በታ ትጥዕሞ፣ በታ ጥዕይቲ ዓይኑ ኮንካ ኢኻ ተዕልሎ። ብኣይ ምሕረት ውፀ ትበሃል። ሞ ተወልደ ተሃሪሙ ኣሎ። ተመሊስና ክነውፅኦ ኢና። ምውፃእ ይከኣል እንዲ ኮይኑ? ሓውሲ ብመፅሓፍ ዘይሕትመሉ ምኽንያት የለን። መን እዩ ሓውሲ? ኣዋጋብር ትብል ተሊኻ፣ ኣዋጋብር መፅሓፍ ዘይሕትመሉ። ከምዚ እንድሕር ፅኒሕናሎም ነቶም ተጋደልቲ ኢኹም፣ ስድራ በይና ተሪፋ እያ፣ እንታይ ተዕልሉ እስከ? ኣብ ሳሕልሲ ተራ ተጋደልቲ ወይ ተራ ሰውራ ከም ካልኦት ሰውራታት ዓለም ዘይኮነስ ሙሉእ መንግስቲ እዩ ህዝባዊ ሓይልታት ኢሉ ዝመስከረ ብስነ ጥበቡ እሱ እዩ። ንኣብነት ተወልደ የማነ ሕጂ ምስ ኣቋውምኡ ትኽ ኢሉ ክኸይድ ከሎ ምስ ኣከዳድንኡን ገለ መሊኡን ትንክፍ ዝበለ ኣይመስልን እዩ። ሰብ ተኾይኑ እኮ ቅድም ንዓይ በሃሊ እዩ። ሰብ ተኾይኑ እኮ ስስዐ እውን ርከቦ እዩ። ሰብ ተኾይኑ እኮ ምንባር ደስ ዘማቕር እዩ። ተጋዳላይ እኮ እስኪ ወዲ የማነ፣ እታ ናይ መወዳእታ ካብ ሓይልታት ዓዲ ዘውዓለትካ ኣየነይቲ እያ? እቲ ተስፋ ከኣኒ መወዳእታ ስለ ዘይብሉ፣ እቲ ተጻዋርነት ንኹሉ ስለ ዘኽእል፣ ጽቡቕ ጎበዝ እዩ ዘሎ ክሳብ ሕጂ። ብቐንዱ ግን ሃናን ዋናኣን ከነራኽበኩም ምኽኣልና ኣዚና ኢና ንሕጎስ ዘለና። ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭቁናት ዋልታ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሽኩሽኳ ኮይኑ ሸፊቱ ፍቕርኺ፣ ሕን ዘለዎ ገና ጉዳም እዩ ፍቕርኺ፣ ጉዳም እዩ ፍቕርኺ፣ ጉዳም እዩ ፍቕርኺ። ፍቕርኺ ክረርው ኣብ ሕልሚ ሓዲረ፣ መሬት ኣብ ምግሑ ሰብ እኳ ይነብር፣ ሰብ እኳ ይነብር። ጭውጭው ኢሉ ገዛይ ዓንደል ኮይኑ ዕረ፣ ንስኺ ዘይብሉ ኣይነበር ወረ፣ ኣይነበር ወረ፣ ኣይነበር ወረ። ቶባ ምበልክዎ ፍቕሪ ዝኣጎለ፣ ታዩ እሞ፣ ታዩ እሞ፣ ፍቕሪ እንድሞ ኾነ። እንተ ኣነ፣ ኣነ ኣይክእሎን መኒነ፣ ቃል ኣለዎ ፍቕሪ፣ ወይ ኣነ፣ ወይ ኣነ፣ ቃል ኣለዎ ፍቕሪ፣ ወይ ኣነ፣ ወይ ኣነ፣ ቃል ኣለዎ ፍቕሪ፣ ወይ ኣነ፣ ወይ ኣነ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። በዓል መን ጸኒሖምኻ እስከ በል እንዳ 58 ኣነ ወዲ ፍላንሳ ነይሩ። ኢሳያስ ፍላንሳ ኣዛዚ። ብርጌድ፣ እዋ። ኮሚሳር ቻይና ድዩ? ቻይና ኮሚሽነር፣ በዓል ወዲ ተኽልያ ኣለዉ መራሕቲ ሓይልታት። በዓል ወዲ ኣልመደ ኣለዉ ኣዘዝቲ በጦሎኒ ጸንሑ ማለት እዩ። እዚ ግዜ ምሸታይ ዝነበረሉ ሕዳይ፣ በዓል ቃልኣብ ኣለዉ። ኣብኡ ተመዲበ ማለት እዩ። እዚ በዓል ሓሙኽሽቲ ሕጂ ገሊኦም በዓል ፊደል ፐ ደንደን ደሓር ኢና ኣብ 83 እየ። እምበር እቲ ዝነውሐ ግዜይ ዝተወሰነ ግዜ ኣብ ሕዳይ ምሸታይ ማለት እዩ። እዘን ሕጂ በዓል ዓዲ ሽሩም ገለ መለ ቅድሚ ምብጻሕካ፣ ዕርዲ ምሸታይ ዝበሃል ነይሩ። ኣብኡ ነርና። ካብኡ ደሓር ንድሕሪት ስሒብና ንሕና ናብ በዓል ሓሙኽሽቲ ንኸይድ ማለት እዩ። ንናሮ ንሕሉ ማለት ንናሮ ሓሙኽሽቲ ሽዑ ሓይልታት ኣለኹ ማለት እዩ። ኣብዚ እቲ ዝደልዮ ዝምነዮ እቲ ናይ ሓይልታት ህይወት እንደገና ብምርካበይ ሕጉስ ነይረ። ሓሙኽሽቲ ብብዙሓት ገዛእቲ ዝኾኑ ናይ ጸላኢ ቦታ እቲ ጥመትን እቲ ህረም ቦታ እያ። ኣሎ ሻብ ቅድሚ ሕጂ ኣብ ዝተፈላለዩ ቃለ መጠይቕ ናይ በዓል ግሪቢ ገለ ሰሚዕኩሞ እንተኾንኩም፣ ሓሙኽሽቲ ከም ስማ ሓሙኽሽቲ እያ። እቲኣ ታባሲ ሓሙኽሽቲ ብምምሳል እያ ሓሙኽሽቲ ኮይና፣ ብክቱር ደብዳብሲ ሓሙኽሽቲ እያ ትመስል እሳ ንባዕላ። እዚኣ ሓሙኽሽቲ እዚኣ እንድሕሪ ኮይና፣ ከምዚ ተረተራ ኣሎ፣ በዚ ፊት ናትናን በዚ ኣለውን በዚ ኸ ናይ ጸላእቲ እዚኦም ብርእሲ ነዚኣ ይርእይዋን ይሃርምዋን። በቲ ደለኻ ከምኡ ብርእሲ ይሃርማ። እዚ ብፊት ፊት ደለኻ ብፊት ይሃርማ። እቲ ናይ ስቕሎ ኸዓ ብስቕሎ ገይሩ ይሃርማ። ፍጹም ዕረፍቲ ደየለ። ድፋዕ ድያ እዚኣ? ድፋዕ እወ። ኣብኡ ኣለዉ ብጾትና? ኣብኡ ኣለዉ ብጾት። ሕጂ ብድሕሪኣ ነዊሕ ናብቲ ክራን ሩባ ሩባ ዝወስድ ንላዕሊ እንዳተሰቕለ እንዳተሰቕለ ክሳዕ ነፋስ ዝኸይድ ሩባ ኣሎ። መስመስ ዝብል ክሳይ ዘለዎ ኣኻውሕ ዘለዎ ዲካ ብምሉእ ግን ብጎልጎል ናይ ናሮ ዘሎ ጸላኢ እዩ ዝሕሎ። እቲ ሩባስ ከምዚ እዩ ዝሕሎ፣ እሱር ከኣ እዩ። ምኽንያቱ ካልእ ኩሉ ጻድፍ እዩ። ትመጽእ ዝኾንካ በታ ሩባ ኢኻ ትመጽእ። መጋባይ ካብ ድሕሪት በታ ሩባ እዩ ዝመጽእ። ኣብ ድፋዕ ኣቱ ብኣ እዩ ዝመጽእ። ሓላፊ ብኣ እዩ ዝመጽእ። ሰራዊት ብኣ እዩ ዝመጽእ። ዕንጨይቲ ተተሸከመ ብኣ እዩ ዝመጽእ። ብሓጺሩ እዚ እቲ ዘህርማ ምኽንያት ማለት እዩ። ወፍልጥቲ እያ። ኣብ ቅድሚኣ ናይ ጸላኢ ዕርዲ ኣሎ። መጠን ሓሙኽሽቲ ዝኾነ ፊት ንፊት ማለት እዩ። ጎልጎል ዝበዝሖ። ጎልጎል ናሮ እንድዩ። እቲ ካብ የማን ጸጋም ዝዝርጋሕ ናትና ኮነ ናተን ግን እንዳተሰቐለ እንዳተሰቐለ ናብ ዝባን ስለ ዝወጽእ፣ ሕጂ ኣብ ትሕቴኻ ኢኻ ትሪኦ ከምዚ ኢልካ። ሰብ ብኣካል ክንቀሳቐስ ኣይክእልን እዩ። ለይቲ ዓሪቡ ከሎ ትኣቱ ብታ ድፋዕ፣ ለይቲ ከይበርሀ ከሎ ኣብታ መዋዕለትካ ትሽኳዕ። ቀትሪ ምንቅስቓስ ዝበሃል የለን። ከምዚ ሽው ኢልካ ካብዚ ናብቲ ክትከይድ ካብዚ የለን። ክምንጥላኻ እንደ ካብዚ ናብዚ እንደ ሪኢኻ እንደ ዘለኻ ከምዚ ኢለን። እሞ ኸዓ ኣብ ልዕሊ ወላ ኣቲኻ ከለኻ ኸዓ ዕረፍቲ ዘይብሉ ደብዳብ ትጎቦ መልክዑ ቀይሩ ሓሙኽሽቲ እዩ። ስለዚ ታባ ሓሙኽሽቲ ትጽዋዕ ማለት እዩ። ኣብኡ ነዛ ምግብና ከእትዉ ጸሓይ ክዓርበሎም ክጽበዩ ኣለዎም። ክመሲ። ክመስየሎም ክጽበዩ ኣለዎም። ምኽንያቱ መስዋእቲ እናኸፈልካ ለይቲ ትኣቱ። ተወሓደ ክልተ እንድሕር ተበጊስካ፣ እቲ ሓደ ሰብኡ፣ እቲ ሓደ ግን ነታ ገረወኛ ሒዝዋ ኣትዩ። እታ ገረወኛ ሙሉእ መዓልቲ ኣብኡ ተፈትፊታ፣ እተን ዝርካበን ጸብሒ ምስ ፈሰሳ፣ ተርኪሳ እያ ትውዕል። ውዒላ ኣላ፣ ኣብ መንገዲ ሒዝዋ ክጓዓዝ እዩ። ኣባኻ ክትኣትዋ ከላ፣ ክትኣቱ ከላ ጨንያ ትኣትወካ። ስለዚ ተጻዊሩ እዩ ተጋዳላይ ማለት እዩ። ዘይፈልጥ ሰብ ካብታ ሓንቲ ሓይሊ ናብታ ሓንቲ ሓይሊ፣ እቲ እውን ሓደ ከይፈልጥ እተን ሃዳማ ሓጸርቲ እየን፣ እተን ጎደጉድ። እቲ እውን ኢሉ መጀመርያ ዝቕበለካ ወይ ስዋ ዶ ኣለኩም እዩ ዝብለካ። በርከት እቲ ፍትፍሲ ናብ ስዋ ተቐይሩ እዩ። ምዚ ታሽሙ ይህድህድ ወይ በኩዕ። እዚ ኸዓ፣ እዚአን ከዓ ኣብ ርእሲኡ እውን እተን፣ ከምታ ትፈልጣ ማለት እዩ። እትው ከተብለን ተመስገንን ክትብል ሓንቲ እያ። ወስ ክትብልን ተመስገን። ምጭናው ዘይኮነስ ነዚአን ከዓ እቲ ቦታ ሓደገኛ ስለ ዝኾነ መስዋእቲ እናኸፈልካ ትኣትዎ ኣይኮነን ዶ ውግእ ትኽ ብትኽሲ ዋላ ነቲ ብድሕሪት እውን ዕንጨይትን ምግብናን ከተእቱ እውን መስዋእቲ እናኸፈልካ ከተእትዎ። ከምኡ እናተባህለ ግን ተጋዳላይ እንቶ ተንበርኪኹ፣ እንቶ እንዳኳዓተ፣ እንቶ ብጎኑ ኮይኑ እታ ድፍዑን መከላኸሊቱን እታ መዋዕሊቱን ዝሰርሕ ኩሉ ንጥፈታት ማሕበራዊ ህይወትካ ይገብሮ። እቲ ጽንዓት ናይ ተጋዳላይ ሕጂ ብዘይኻ ትሪኦ። እዚ ጠምየ እንታ ጸገም ነገር ድሕሰብ ኣይኮነን። ኣብኡ እንዳኻ ነገረካ ሓደ መዓልቲ ተጌርና። ከምኡ ምሸት 6 ፈረቓን ገለ ክኸውን ከሎ ስቶ ክትብል ኢኻ በታ ዝብለካ ዘለኹ። እዚኣ ዓይነት መውሰዳታ ሓሙኽሽቲ ሕጂ በዚ ጌርካ ስቶ ክትብል ኣብቲ ትጸንሕ። ከየዘንጋዕኻ በርከት እዚኣ ሓጻር እያ፣ ታባ ሓጻር እያ። ኣብ ጎልጎል ከያ ደላ። የማነ ጸጋና ዘሎ ኸዓ፣ በዓል ተኽልያ እዮም ዘለዉ፣ ላዕሊ እዮም ዘለዉ፣ በዚ ኸዓ ከምኡ ላዕሊ እዮም። ገመል ከም ገለ ክብልሲ ኪድ ሓዲሩ ከይተሃረመስ ነዚኣ ስግር ኢልዋ። ርእየንኦ ሰብ ሃሪመንኦ ነቲ ገመል ኣውዲቐንኦ። ንሕና ኸዓ ክንወፅእ እንተኾይና ኣበይና ክንወፅእ? ባይና ክንወፅእ። ክንወፅእ ከለና እዚ ገመል ርኢና፣ ለካ ገመል ኢና ኣውዲቐን ኢልና። እምበር ንሕና ጠንቂቕና ሕጂ ኣምሲና ሽዑ ሰዓትና ምስ ኣኸለ ንወፅእ። ሓንቲ ክንገብር ኣይንኽእል ኢና ነቲ ገመል። እግሩ ክትወስዶ ኣይትኽእል ኢና፣ ክልተ ክንዳና እዩ ዝኸውን። እንታይ ከመይ ጌርና ክንሽከሞ? ድሓር ስለያ ኢና፣ ናይ ቅድሚት ስለያ ኢና፣ ንወፅእ ኢና ዘለና። ዝኾነ ድምፂ ኸዓ ክትገብር የብልካን። ሓንቲ ፍታሕ ልቡ ንውሰዳ ተባሂልና። ቀዲድና እታ ልቡ ተሸኪምና ኣውፂእናያ። እታ ልቡ ንባዕላ ኣርባዕተ ሸንከለ ድያ ሓሙሽተ ሸንከለ እያ። ክትገዝፍ መዓት። በል ኣይትበል፣ መቸም ገዛ ኣብፂሕና ያው። ድሌት እንተሎ ኩሉ ኣሎ፣ ኣብፂሕና። ሕጂ፣ ኣብኡ እቲ ዝግበር ጌርና መቸም ኣብቲ ውሽጡ ኮይንካ ኢኻ ትብሎ። እቲ ስራሕ ሓዲሩ። ሕጂ ስብሒ ኣለዎ። ሃተ ሃተ በልካ ጻት ንውጻት ኮይና። ለይርስዖ እየ ዝብለካ ዘለኹ። እቲ ናይ ነገር መግቢ እንድዩ። ስለ ዝዘከርኮ ነገረ መገዲ ታሽሙ ዝገብር ዘለኹ። ኣነወይ ኣብዚ ነዊሕ ጌርና ድሕሪኡ፣ ጻውዒት በቲ ሞያ ማለት እዩ። ምኽንያቱ ታዕሊም ይኸውን። ገለ ኣሃዱታት ንድሕሪት ከይደን ክለማመዳ ኣለወን፣ ክዕለማ ኣለወን። ንድሕሪት ኬድካ ትዕለም። ኣብኡ ዕድል ምስ ረኸብካ ክራር ጌርካ ትሃርም። ብጾትካ ተዘናግዕ፣ ገለ መለ። ሕጂ እቲኦም ክስሕቡኻ ደልዩ፣ ካብቲ ኣሃዱ ፍሉጥ ስኻ ኢኻ። እቲ ናይ ድፋዕ ሰራዊትካ ከትርፈካ እዩ ዝደሊ፣ ክትፍለዮ የደልየካን። ብኸምዚ ግን ሓደ መዓልቲ ተጸዊዕካ ተባሂለ ንናቕፋ ዝኸይድ እሞ፣ 82 መወዳእታ ናብ 83 ኣትሒዙ ማለት እዩ። ድሕሪ ሻድሻይ ወራር ድዩ ዝኸውን ዘሎ? እወ፣ ሓድሽ እየ፣ ዳርጋ ሓድሽ እየ ኣብቲ ባህሊ ማለት እዩ። ሕጂ ናብኡ ወዲ ፍራንሳ ዝነበረሉ ግዜ እዩ። ተጸዊዐ ከይድ እሞ እንታይ እዩ ምስ በልክዎ፣ ወዲ ፍራንሳ ኣብዚ ኣባል ጸዊዖምኻ ኣለዉ። ኣነ ኣይኮንኩን ጸዊዐካ። እቲ ጉጅለ እዩ ኣመልኪቱ፣ ኣድላይነት ኣለካ ተባሂሉ ትኸውን ኣብዚ ተባሂሉ። መቸም ከምቲ ትፈልጥዎ ኩሉ ግዜ እቲ ዕጥይጥይ ንድሕሪት ክትምደብ ከለኻ ኩሉ ግዜ ዕጥይጥይ ኣሎ። እምቢታ ኣይኮነን። ኣብ ድፋዕ ሲ ነቲ ውግእ ጥራሕ ደሊና ይመስለና እምበር፣ ኣብ ድፋዕ ዘይምኖ ማሕበራዊ ህይወት ኣሎ። እቲ ብድፋዕ ዘሎ ምትሕልላይ፣ ድሕሪ ደቂቕ ወይ ድሕሪ ሓደ መዓልቲ፣ ድሕሪ ክልተ መዓልቲ ብመስዋእቲ ክትፈላለ ትኽእል ኢኻ። ስለዚ ኣብ ነፍሲ ወከፍ ደቂቕ እትገብሮ ምክብባር፣ ምትሕግጋዝ፣ ምትሕቁቓፍ ኣብ ካልእ ከይድካ ዝርከብ ኮይኑ ይስምዓካን እዩ። እታ ምስጢር እዚኣ ኮይና ትስምዓኒ ናይ ማለት እዩ። ከምዚ ሰብሲ፣ ክንዋጋእ ስለ ዝደለናስ ኢና ድፋዕ ገለ መለ ጥራሕ ብኸምኡ ክርኢ ኣይደልን ኣነ። ምውጋእ እሞ ዋላ እቲ ክፍልታት ዘለዎም ክዋጋእ ደሊ። ንጸላኢኡ ክሃርም ዘይደሊ ተጋዳላይ ኣብ ደጀን ይሃሉ፣ ኣብ ድፋዕ ይሃሉ፣ ኣብ ድላይ ይሃሉ፣ ንጸላኢኡ ክወቅዕ ዘይደሊ ተጋዳላይ ኣይትረክብን ኢኻ። ጠንቂ ኩሉ ግዜ ኣነ ኖኖ ካብ ኣሃዱ ኣይወርድን እየ፣ ኖኖ ኣነ ሓልታት እዩ ድሕሸኒ ገለ ዘብሎ ምኽንያት ኩይንኡ ንኣይ ኮይኑ ዝረኣየኒ ግን እቲ ድሕሪ ደቂቕ ድሕሪ ሓደ መዓልቲ ወይ እውን ጽብሒቲ ወይ እውን ምሸት ወይ እውን ድሕሪ ወርሒ ድሕሪ ገለ ግዜ ካባኻ ዝፍለ ምዃኑ ሰብ ስለ እትፈልጥ ኣብ ነንሕድካ ዝህሉ ናይ ምክብባር፣ ናይ ምንፍፋቕ፣ ናይ ምትሕልላይ ባህርያት ግን ሓንሳብ ካብኡ እንድሕር ተኣሊኻ ሳብ ካልእ ቦታ ትረኽቦ ኮይኑ ስለ ዘይስምዓካ ጥራሕ እዩ። ኣነ ኸኣ ስለ ዘይስምዓኒ ቁሩብ ዕጢጢ ኢለ፣ ናይ ኣቦ ገናሕ እዩ ወዲ ፍላንሳ፣ ሄይ፣ ገለ ምሰለኒ። እዚ ስራሕ፣ እቲ ስራሕ ኣድላይ እቲ ኮይንካ ትኸይድ ትፍትኖ እሞ ገለ ምሰለኒ። ሕራይ፣ ሕራይ ኢለ ብጽቡቕ መንፈስ ተቐቢለ ኣባል ባህሊ 58 ኮይነ ለካ ፍሒረ ኸኣ ከይዱ እዩ ንባህሊ ውድብ ማለት እዩ። ተመጻእኩ፣ ድሓር ደርፍ ምስ ጀመርኩ፣ ፍሒራ፣ ገለ፣ ገለ፣ ብቐደሙ እቲ ሰራዊት ከዓ ፍሒራ ስለ ዝበሎ፣ ኣብቲ ድፋዕ ከለኹ ስለ ዝብል፣ እታ ፍሒራ ዝተወሰነ ግዜ ለጊባ፣ ድሓር ደኣ ቃጭ ሕሩም ግዲፋታ እምበር። ሕጂ፣ ኣባል ባህሊ 58 ኮይና ንጅምር፣ ነዊሕ ኣይጸናሕናን። ኣብ ሓደ ጽቡቕ ነገሩ ናይ 58 እንታይ ነይሩ፣ ዋላ ባህሊ ኹን ተጉ እንድሕር ኢላ፣ እቲ ኣባል ባህሊ ንባዕሉ እቲ ኲናት እዩ። ኣብቲ ኲናት እዩ። ከምዚ ኣባላት ባህሊ እንድሞ ገለ ተባሂሉ ዝግበር፣ ናይ ምዕቃብ ኣገባባት ገለ መለ ገለ ዝበሃል ነገር የለን። በቃ፣ እቲ ባህሊ ጠጠው ኣይብልን ንባዕሉ። እቲ ብርጌድ እውን ከምኡ እዩ እቲ ወኑ። እንድሕሪ ውግእ ኮይኑ ኩሉ ሰብ ኣብ ግዜ ውግእ ጠጠው ይብል፣ እንድሕሪ ዕረፍቲ ኮይኑ ስራሕን ኮይኑ ከዓ ኣብ ግዜ ዕረፍትን ስራሕን ከዓ ጠጠው ይብል። ከምኡ እዩ እቲ መትከልና ኣካይዳና ናይቲ ብርጌድ። ስለዛ ናይ ጓል ቀሺ ዝበልኩኻ ናብ ፊደል ፐ ንኣቱ እሞ እዚኣ እያ ማለት እዩ። ኣብ ናይ ጓል ቀሺ በጺሕና ኣለና። ድሕሪኡ ኣይደንጎናን፣ ድሕሪ መስዋእቲ ናይ ጓል ቀሺ፣ ድሕሪ ዝተወሰነ ግዜ ተኣዘዘና ግቡኣት ድሕሪ ምፍጻምና ኣብ ከባቢ ደንደን፣ ኣብ ከባቢ ፊደል ፐ፣ ካብኡ ህጹጽ ኤመርጀንሲ ናይ በዓል ሓልሓል ጉዳይ እናተሰከፈ ከይዱ። ምኽንያቱ፣ ኣብቲ እዋን ሓንቲ በጠሎኒ ጥራሕ እዩ ድዕጾ ነይሩ። ብ80 በጠሎኒ፣ በጠሎኒ 80 ይዕጾ ነይሩ። ንሶም፣ ናብኡ፣ ናብ ደጀና ገጹ ንኸይቋመቱ ዝኣኽሎም ይረጋረጉ ነይሮም። ድሓር ግን ብብዝሒ እንዳወሰኸን፣ ብግንባር እንዳግፋሓሎም፣ እናመጠጠሎም ምስ ከደ ግን ንሕና 58 ንግንባር ሓልሓል ንኸይድ ማለት እዩ። ኣብ ግንባር ሓልሓል፣ ተዘክሮታትካ እንታይ እዩ? ናብኡ ገጽካ ክትከይድ ከለኻ ግንባር ሓልሓል ከምቲ ኣቐዲመ ዘእንፈትኩ ብዙሕ ተዘክሮታት እዩ ዘሎ። ኣብኡ ጸቢቕና ዓኺኹና፣ ኣብኡ ኣጸቢቕና፣ እቲ ስነ ጥበብ ዝበሃል ነገር እውን ከም ልበይ ክሰርሓሉ ጀሚረ ማለት እዩ። ከም ልበይ ዝብለካ ዘለኹ እንኮላይ ኣብቲ ድፋዕ ብቐንዲ ምስ ተመለስኩ ኣብኡ፣ ሕጂ ብዙሕ መዘከርታታት እዩ ዘለኒ። ሓደ እታ ቀዳመይቲ መዘከርታ እቱ ክንብል ከለና እታ ምፍንጃር ናይ ኣብ መካይን ኣብ ጉዕዞ እንከለና እታ ምፍንጃር እታ ዝዓበየት በኹሪ መዘከርታና ናይ ግንባር ሓልሓል እያ ማለት እዩ። ኣብኡ እዛ ምስ ማንዲብላ ኣልዒልናያ ዝነበርና። ኣዎ፣ ንሳ እታ በኹሪ ከም ዘይጅምር ከተብል ከለኻ፣ ነቲ ግንባር ክትሕወስዎ ሲ? ኣወ፣ ማለት እታ ስእሊ እቲኣ ሲ ካብ ኣእምሮኻ ኣይትኸይድን እያ። እተን መካይን ነርና፣ ሃንደበት እዩ ዝትኮስ እቲ ወይለ ወዲ የማነ ነርካ ዲኻ ኣብተን መካይን? ወይዳ ኣለኹ ኣብቲ መካይን። እምባ። ወዲ ዓገስ ተወጊዱ ንሽ። ኣነ ወዲ ዓገስ እኮ እያ ደረፍቲ ናይ 90ን ወንዳ 58። ወዲ ዓገስ ተወጊኡ እኮ እዩ። እዚ ኣለና ማለት እዩ። እወ። ሕጂ ኣነ በቲ ወዓየ እውን ምስ ተተኮሰ፣ በርከ ናባና ገጹ ዝመጸ ታሽሙ ነይሩ። ቁርጽራጽ ነይሩ። እንታይ ወሪድና ቀልጢፈ እየ እንድሕር ተመሊሰ። ሕጂ ተሪእኹ፣ ኣቦ፣ እንታይ እታ እዚ? ተበልኩ፣ እዛ ክስቶ እንዲ፣ እዛ ክስቶ እንዲ መጺኡ። እታ ስእሊ ናይ መጀመርያ እያ። እዚ ሓደ መዘከርታ እዩ። ድሕሪኡ፣ ከም ዝብለካ ዘለኹ፣ ንሕናን ሰራዊትናን፣ ንሕናን ኣብ ውግእ ዘሎን ፍልልይ የብልናን። ኩሉ ግዜ ህይወትና ሓደ እዩ። ልዕሊ ኩሉ ከዓ ኣብቲ ድፋዕ ኮይኖም እውን ብጀካይ ኣብ ስነ ጥበብ ዝነጥፉ ከምቲ ኣቐዲመ ዝጠቐስኩ በዓል እዚ ሓውሲ፣ በዓል ማንዲብል፣ በዓል ወዲ መለስ፣ ብዙሓት ደቂ ኣንስትዮ ኣሕዋትና ስለ ዘለዉ፣ ትርክብ ኣዝዩ ክስታይ ዝተቐራረበ እዩ። ጽቡቕ ህይወት ክንዘርእ። በዓል ሕመረት፣ በዓል ዳንኤል ሃይለ መጅሙዕ፣ በዓል መጅሙዕ ኣለዉ፣ በዓል ማንዲብል ኣለዉ። ግን ኮታ ኣዝዩ ሃብታም ዝኾነ ኣሃዱ እዩ። ዓት ሓይሊ እዩ ነይርዎ እንዳ 96። እዋ። ሕጂ ልዕሊ ኩሉ ኣብቲ ዝነበርኮ ባህሊ ፀሃየ ዝበሃል ደራሲ መፂኡ፣ እቲ ካልእ ዘይርስዖ ክዝከር ዝግብኦ ደራሲ እዩ። ፍቕርን መስዋእትን ኣብ ሜዳ ዝደረሰ ድራማ ዝደረሰ ተዘካሪት ድራማ ናይ ብሓቂ ረኺብዋ እዩ። ዋላ ድሕሪኡ ንደግሞ ኢና ንህሉ እቲ ኣርእስቲ እምበር፣ ዜርና ዜርና ፍቕርን ኩናትን እንተበልና፣ ኩናትን ፍቕርን እንተበልና፣ እቲ ኣርእስቲ ቀደም ቀዲምና እዩ። ፀሃየ ደራስን ዳይሬክተርን እዩ። ተመራማሪ እውን እዩ። ምናልባሽ ተዝህሉ ብህይወት ሕጂ ናይ ኤርትራ ሓደ ካብቶም ኣለምሰገድ ተስፋይ እቲ ዝዓበየ ታሽሙናል ምሽ ኣሎ፣ ካልኣይ ምኾነ ኢለ ተስፋ ገብር ኣነ። እምነየሉ ከምኡ እውን እዮም ተመነኽሉ። እሱ ከሎስ እስኻስ ወል ጸሓፍካ እንተጸሓፍካ፣ ዝደረስካ እንተደረስካ ክንድኡ ክትመሃር ጥራሕ እዩ ዘለካ። ካብ ፀሃየ ክትመሃር ጥራይ ዘለካ። ግዜ መስዋእቲ ቀዲሞ፣ እዚ ሓደ ዝዝክሮ እዩ። ስለዚ ኣብኡ ብዙሕ ክመሃር ክእል እየ። ነዚ ዳሕራዋይ እውን ደራሲ ፊልምን ዳይሬክተርን ክኸውን ዝበቓዕኩ እውን ምስቲ ተውህቦይ፣ ምስቲ ሕልመይ ምናልባሽ ዝሓገዘኒ ነገር ተሃልዩ ፀሃየ እዩ። ክዕዘቦ እስኪ ኢለ ከምቲ ዓንተ ፀሃየ መዓስ ሰውዩ? ባረንቱ። 85። እዋ፣ 85 እዋ። ካብ 85 ክሳብ ሓልሓል ካብ ፈተንቲ እዋናት ንህዝባዊ ግንባር እዩ ዝበሃል። ምክንያቱ ባረንቱን መጥቃዕቱን ምርብራቡን ምዝላቑን ስዒቡ ብድሕሪኡ ዝተፈጥረ ከቢድ ነገር ተሃልዩ ግን ምፍራስ ታባ 10 እዩ። ኣብዚ ዝተኸፍሉ ዋጋታት እዮም ከኣ እዞም ቀጻሊ ንደጋግሞ ዘለና። ብፍላይ ፀሃየን ሓውስን፣ በዓል ማንዲብል በሎ፣ በዓል ሕመረት በሎ ክገልጽዎም ከለዉ፣ በቃ ኣብቲ ግዜ ገድሊ ኮይኑ እምበር፣ ኣብዚ እዋን እዚ ምስ ሰፊሕ ዕድላትን ባይታን ዓበይቲ ፍላስፋታት ኢሎም ክገልጽዎም ሰሚዐዮም ኣለዉ። ኣይ፣ ማለትሲ ይጥቀስ እንዲ ብኸምዚ፣ ዋላ ኣነ እውን እንድሕር ልዒለ ንኡ እንዲ ክደግሞ፣ ኣነ ኩይኡ ክኽየድ ኣለዎ እንዲ ዝብል። ምኽንያቱ እዚኦም መምሃራን፣ ፍሉያት ሰባት፣ ሓርበኛታት፣ ተመራመርቲ ኢልካ ይጸግቦም፣ ቅያ ዝሰርሖም ኢልካ መግለጺ ዝስእነሎም ዓይነት ሰባት እዞም ንጠቕሶም ዘለና። ከምኡ ኢልናሎም ጥራይ ክንሓልፍ ኣኻሊ ኣይመስለኒ። ተዘካ ንሕና እውን ጽባሕ ሓለፍቲ ኢና እኳ። እቶም ከም ገለ ብዕድል ተሪፍና ዘለና ሲ ጽባሕ እኳ ሓለፍቲ ኢና። ሕጂ ብገለ ነዚኣቶም ንዕኦም ነቶም ኣካል ታሪኽና እውን ስለ ዝኾኑ ብገለ እናዘከርና ሓውሲ ትብል እንተሊኻ ሓውሲ ብመጽሓፍ ዘይሕትመሉ ምኽንያት የለን። መን እዩ ሓውሲ? ኣዋጋብር ትብል ተሊኻ ኣዋጋብር መጽሓፍ ዘይሕትመሉ ከምዚ እንድሕር ጽኒሕናሎም ነቶም ወለዶታት። ወለዶ ኢና እምበር ሕጂ እውን ኣነ ንሱ እየ ክደግም። ተመራመርቲ እዮም እንድሕለስ ማንዲብል ድዩ እቲ ካልእ ብጻይ ድበሎ እየ ክደግም። ኩኑ እዮም እቶም ሰባት። ሓውሲ ሲ ኩሉ ኸዓ ዝርድኡ፣ ኩሉ ኸዓ ዝርድኡ። ተጋጊኻ እንድሕር ርእዩካ እውን ክስታይ ኣይኮነ። ሓላፊ እኮ እዩ ሓውሲ። ሓኪም እዩ። ሓኪም እዩ። ግን ብሓላፍነት እዩ ኮፍ ኢልዎ ዘሎ። ካልእ ሓላፊ ኮይኑ ክሰርሕ ዝኽእል ሰብ እዩ ኣብቲ ውግእ እውን። ሕጂ ዲፕሎማሲስት እዩ፣ ሓላፊ እዩ፣ ሓኪም እዩ፣ ስነ ጥበባዊ እዩ፣ ደራሲ እዩ። ኩሎም እዞም ትዕድልቲ እዚኦም ኣለዉ። መንግስቲ ናብ በረኻ ኣብ ሳሕልሲ ተራ ተጋደልቲ ወይ ተራ ሰውራ ከም ካልኦት ሰውራታት ዓለም ዘይኮነስ ሙሉእ መንግስቲ ህዝባዊ ሓይልታት ኢሉ ዝመስከረ ብስነ ጥበቡ እሱ እዩ። መንግስቲ ናብ ሳሕል ኢልና እንተ ደኣ ኣብ ዝሓለፈ ናይ ውቃው በዓል ጌርና ኣሽሓት ተጋደልቲ ሲ ሓውሲ መንግስቲ ዝበሎ እዩ ክንብል ንኽእል። መንግስቲ ሳሕል። ብሓፂር ፅሑፋቱ ይፍለጥ። ኣዘንተውቲ። ከምዚኣ መሰልካ ክትከታተልስ ነቐደ የብለካ። ብድርሰቱ ይፍለጥ፣ ብዳይሬክተሩ ይፍለጥ፣ ብሰራሕ ድራማ ይፍለጥ፣ ብዜማታት ይፍለጥ። ፍሉይ እዩ ማለት እዩ። ጻህያ ከምዚ ክብለካ ዝጸናሕኩ። ሕጂ እዚ ናይ ባረንቱ መብዛሕትኡ ግዜ ኣነ ኣብ ክልቲኤን ከኣ ኣይነበርኩወን፣ ቀዳሞት ኣይነበርኩወን፣ ካልኣይቲ ከኣ ኣይነበርኩወን። ምስ ኣብ ማእከል ምስ ምህላዋ፣ ምስ ገፊሕ ጎላጉል ምዃኑ ኩሉ ግዜ ኣብ ባረንቱ ከቢድ እዩ ትውግእ። ኣብዚ ዳሕራይ እሞ ኸዓ እቲ ውሕሉል ኣሰራርሓ ናይ ህዝባዊ ሓይልታትን ጽንዓት ናይቲ ተሳተፈ ተጋዳላይን እምበር፣ እቲ ክዕለል ከሎ፣ እቲ ትርኢት ክትሪኦ ከለኻ ከቢድ እዩ ነይሩ። ነዚ ከመይ ጌርካ ሰጊርካስ ዝኽፈል ዝተወሰነ ዋጋ ከፊልካ፣ ነቲ ብምሉእ ንጸላኢ ኣዳኺምካ፣ ዓወት ንዓወት ኮይንካ፣ ህዝብኻ ዓቂብካ፣ ኣብ ቦታኻ ምጽናሕ እውን እቲ ዝዓበየ ዓወት ነይሩ። ሕጂ እቲ ኲናት ከምቲ ክትገልጾ ዝጸናሕካ ብኹሉ ወገን ዕረፍቲ ዘይህብ ነይሩ። 83፣ 84፣ 85 ከቢድ። ሓልሓል ከኣ ጸላኢ ብድሕሪት ንኸይኣትወና ደጀና ኣብ ዝግበር ምርብራብ ሓያል ውግእ ነይሩ። ኣብዚ እዩ እቲ ዓንተወይ ዝጠቐስናዮ ፍጹም ጦብላሕታኻስ ፍጹም ብዙሕ ዘይርሕቕ። ኩሉ ግዜ እቲ መስዋእቲ ከም ንቡር ኣሎ፣ ኩሉ ግዜ ውግእ ኣሎ። ዕለት 17 ተይለካ ሰፊሕ መጥቃዕቲ ክሳብ ምምላስን ምድፋእን ዝነበሮ ውግእ እዩ። ዕለት 17 ንሕና 58 ብላዕልስ ንረሀይ ተቐልቂልና። ሓልሓል ክንሕዝ እኳ እዩ እቲ ዕላማ። ግን ደይወፀ ሰራዊት ገና ኣብቲ ውሽጢ ቅድሚት ጥቓ በዓል 10 ስለ ዝነበረ ከመይ ጌርና ንቐፅል ናብ ሓልሓል? ተመሊስና ነዚ ኸዓ ክንጠቅዕ ነይሩና። ገለ ኣሃዱ ኣርክቡ ተባሂሉ ተመሊስና፣ ነቲ ጸላኢ ንኡ ተርጊኡ፣ ነቲ ደጀናትና ኣብ ታሕቲ ዘሎ ሕክምናና ንኤምዳድና ናብ ትሕቲ ቁጽጽር ከእቱ ዝደለ ዝነበረ ጸላኢ ከርቲምናዮ ማለት እዩ። ኣብኡ እውን ንእሽተይ መውጋእቲ ትበሃልን ግን ኣብ እግረይ ከዓ ተወጊኤ ማለት እዩ። ኣብ ዕለት 17። እዚ ናይ ግዜ ውግእ እዩ። ናይ ግዜ ውግእ ማለት ብሰፊሑ 23፣ 4፣ 58 ዝተሳትፋሉ ሰፊሕ ውግእ እዩ። ዓቢ ውግእ እዩ። ካብ ታሕቲ ንዛራ ክዕጸፍ ዝሓሰቦ ናብ 10 ምጺና ዝጠርነፍናዮ እውን ንሱ እውን ካልእ ውግእ እዩ። ባሕሪ ነጋሽ ከዓ ነብሱ ዝኸኣለ ክሳብ ሓጎጽጎጽ ዝነበሮ ኣለ ዝበለ ድልዱል ውግእ ከዓ እዩ እሱ። ስለዚ ቀሊል ተዘክሮ ኣብኡ ኣብዚ እምበኣር ዝወፅእ ነይሩ። እዚ ኩሉ ስነ ጥበብ፣ እዚ ኩሉ ስራሓት፣ ትጋገ በሎ፣ ሃና በሎ፣ ኤሪትራና በሎ፣ ህዝባዊ ሰራዊት በሎ፣ ጽንዓት በሎ፣ ደላይካ ስም ሃቦ፣ ናይ በዓል ወዲ መለስ በሎ፣ ናይ በዓል ዳንኤል መጅሙዓ ኣሎ። መን እዩ? ናይ በዓል መንዲብል ኩሉ ተገሊጹ ደይገለጾ ኣይፈልጥ፣ ግን ማእለያ ደይብሉ ስራሓት ኣሎ። ሕጂ እንታይ ድያ? ኣብዚ ይወጽእ እዩ። እተን ገለ ናይ ምውጻእ ዕድል ዝረኸባ ናይ ምስናድ እኮ እዩ፣ ሰኣን ምስናድ። ሃና እኮ ተኽላይ የማነ እንተዘይመልኣ ነይሩ እኮ ናብ ፊልምታትካ ስለ ዝጋለብካ ተወልደ ከም ሰባ እሳ እውን ናይ ከምዚ ተቓሊዓ ዘላ ትጋገይ እውን ማንዲብል ስለ ዝደገማ ኣቤት ጽንዓት፣ ሚልዮን ወዲ ሚካኤል መለስ በሎ፣ ሄለን በላ፣ ካልእ በሎ ስለ ዝተደግመ እተን ዝተደግማ ናይ ምስናድ ዕድል ዝረኸባ ወፅየን። ከምዚ ገሊኡ ብግጥሙ ጥራይ ዝነግሩኻ ናይ በዓል ሓውሲ ዝደረስዎ ድርሰታት ኣብቲ ግዜ እቲ ከምኡ ዓይነት ናይ ምድራስ ብቕዓት ዓቢ ትዕድልቲ እዩ። ሕጂ እዚ በብእዋኑ ኣብ ዝተፈላለየ ንሰምዖ፣ እዚ ዘይተመልአ ደርፍታትካ እቲ ኣብኡ ዘሎ ግጥሚ፣ ኣብኡ ዘሎ ቅዲ ናይቲ ዜማ ዋላ ናይቲ እቲ ቢት እቲ ህርመት ንባዕሉ ከምኡ ክትመርጽ ምኽኣል እኮ ክንዲ ምንታይ ዝኣክል ስነ ጥበባዊ ሓይሊ ነይሩ ኢኻ ትብል። ሕጂ እዚ ግንባር ሓልሓል ኣብ ዝተፈላለየ እዋን እንዲና ከምኡ ንብል። እምባእ ኣብ ሓልሓል ካብቲ ናይ ክፍለ ሰራዊት እቲ ናይ ቦጦሎንታት ሕይል ኣብ ኩለን ቦጦሎንታት መዓት ውድድር ነይሩ፣ ዓይነት ሰብ ከኣ ነይርወን። እዚ ስነ ጥበባዊ ንብሎ ዘለና፣ ብቡምባ ኢድ ዝፍለጥ፣ ብብሬን ዝፍለጥ፣ ብምልከት ኲናት ዝፍለጥ እዩ ስነ ጥበባዊ ባዕሉ። ስለዚ እዚ መዓት ዕድላት ነይርዎ። እቲ ታሪኽ እሱ እዩ ሰሪሕዎ። ኣብ ምዝንታው ጥራይ ኢና ንሕና ክንሓምቕ ዘይብልና። እቲ ትም እቲ ባህሊ እንድዩ ነይሩ። ዋእ፣ እቲ ትም ኢልካ ምቕጻል ግን ከምዚ ዓይነት ክሳራታት እውን ከምጻልና ክእል እዩ። ስለዚ ንዕና ነዚ ወለዶ እዚ እንታይ ነጽንሓሉ? እቲ ቅድምስስ ብሰንኪ እቲ መሪር ኩነታት፣ ሕጂ ግን ኣብቲ እቲ ዕላማ ተወቂዑስ ኣብ ጥጡሕ ባይታ ኮይንና ኢና ትዝክሮ ዶ ንብል ዘለና እሞ፣ ኣብ እዋን ኢና ነዚ ታሪኽ ነዘንትዎ ዘለና። ሕጂ እውን ንዓና እውን ምዝካር ኣድልየና። ምክንያቱ ትም ዘኽፍለካ ዋጋ መወዳእታ ምርሳዕ እዩ። ንሕና ከዓ ከምቲ ናይቶም ካልኦት ኣይኮናን። ብብያቲ ወይ ገለ ናይ ህያብ ጠቕሊሉ ዝሃበና የለን። ማእለያ ዘይብሉ ማዕረታ ክብርቲ ሃገር ኣላትና ንብላ ማእለያ ዘይብሉ ዋጋ ኢና ከፊልና። እዚ ዋጋ እዚ ምስ ዋሕድና በሎ፣ ምስ ጸገማትና በሎ፣ ክኽፈል ባህርያዊ እንዲ ነይሩ፣ ግቡእ ነይሩ ክኽፈል። ኣብ ምዝንታው በጺሕና ክንደክምን ክንሓምቕን ግን እቲ ትም ዋጋ እዩ ዘኽፍለና ዘሎ እሞ ትዝክሮ ዶ እንዳበልና ነገራት ከነለዓዕል ምኽኣልሲ እዋን እዩ ማለት እዩ። ሕጂ ወዲ የማነ፣ ዛንታና ከምዝን ከምዝን ቆናጢርካ ክንጅምሮ ጥራይ ዘለና እምበር በዚ ኣይውዳእን እንድዩ። ሕጂ እስኻ ንባዕልኻ ኣብ ግንባር ዓልዓል፣ ግንባር ዓልዓል እዚ ኩሉ ምዉቕ ህይወት፣ ምስሊ ከተማ ኣስመራ ድዩ ኢልዋ ስዉእ ሚካኤል መለስ፣ ከተማ እያ ተቐይራ ነይራ። ብተጋዳላይን ተውዛሕዝሑን ኣብ መወዳእታ ከዓ እቲ ከቢድ ዋጋ ዝኸፈለ ምፍራስ ናይቲ ግንባር ኣብዚ ኣለኻ ክሳብ ሕጂ። እዋ። ናትካ ሕጂ በኹሪ ኢኻ። ድሮ ከኣነ ደቂ የማነ ከኣ ዘዝጎበዘ ከኣ ስዒብካ ሽዱሽተ ተጋደልቲ እዮም፣ ሓሙሽተ ተጋደልቲ በጺሕኩም ኣለኹም። በዚ ደሃይ ናይቶም ኣሕዋትካ፣ ከም ዓቢ፣ በዚ ከኣኒ ጽባሕ ጽባሕ ዝኽፈል ገጅፍ ዋጋ ናይ መጋድልትኻ ኣለካ። ክሳብ መዓስ ኢኻ ጸኒሕካ፣ ሓልሓል? እንታይ ስንክልና የጋጢሙካ ኣብኡ ምኻድ ተኾይኑ ኸ? ደሃይ ናይ ኣሕዋትካ ኸ? ንኹሉ ጌርካ፣ እስከ ካብ ግንባር ሓልሓል ኣበግሰና። ግንባር ሓልሓል ከምቲ ክንበሃሎ ዝጸናሕና መቸም ናይ ኩሉ ትዝታታት ዝርከቦ እንድዩ። ሓደ ብብዝሒ ኲናት ዝተኻየደሉ ከባቢ እዩ። 83፣ 84፣ 85 ኩሎም እዚኦም ኣብ መወዳእታ እውን ክሳብ ዝምትሓዝ ናይ ከባቢ ከረንን ክትሪኦ ከለኻሲ ዕርፍቲ ዘይብሉ ናይ ኲናት ዞን እዩ ነይሩ። ኣብዚ ውሽጢ እዚ ምረት እዚ ኸኣ እንታይ ዓይነት ንጥፈታት ተጋዳላይ ይካየድ ነይሩ ኸኣ ትንክፍ ትንክፍ ኣቢልናዮ ኣለና። እቲ ብዓቢኡ እንታይ እዩ? ኣብ ስነ ጥበብ እንተበልካ ናይ ብርጌድ ክፍለ ሰራዊት በሎ፣ ብርጌድ በሎ፣ በጠሉን በሎ፣ ሓይሊ በሎ፣ ካብ ሕድሕድ ዘይሰናነፍ፣ ክሳብ ሕጂ ሓይሊ ዜምኡን ግጥሙን ስነ ጥበቡን ዘይመውት ክሳብ ሕጂ እየ ዝብለካ ዘለኹ፣ ብተጨባጥ ክጥቀሱ ዝከኣሉ ማለት እዩ። ናይ በዓል ማንዲብል በሎ፣ ናይ በዓል መጅቡዕ፣ ናይ በዓል ሓውሲ በሎ፣ ናይ ካልኦት፣ ናይ በዓል ወዲ መለስ በሎ፣ ናይ ብዙሓት ብጾት ዘለውን የለውን፣ ተሰውኡን ዘለውን። ከመይ ዝበለ ስነ ጥበባዊ ስርሓት? ስነ ጥበብ ክንብል ከለና ብቐሊል ዘይነልዕሎ ንምንታይ መሲልካ? ከምዚ ኣብ ካልእ ዓለም ዝድረፍ፣ ቁልቁል ኣፉ ንፍቕሪ ጥራይ፣ ቁልቁል ኣፉ ንኻልእ ቢዝነስ ጥራሕ ገለ መለ ኣይኮነን። እዚ ንሃገርን መኸተን ጽንዓትን መስዋእትን መጓእትን ፍቕሪ እንተኾይኑ እውን ኣብዚ ጽንዓት እዚ ዝተመስረተ ፍቕሪ ስለ ዝኾነ ኣዝዩ ታሪኻዊ እዩ። ንዘለኣለም ዝነብር እዩ። ብፍላይ ኣብ ኣእምሮ እቶም ስራሕቱ ንምንታይ ሳሕል ንናፍቕ? ሳሕልሲ ተደቀስካ ኣብ ከውሒ ኢኻ ትድቅስ፣ ተደቀስካ ኣብ ሓመድ ኢኻ ትድቅስ፣ ተተመገብካ ንጣልኣ ደስ ዘለዋ ጸብሒ ኢኻ ትምገብ። እቲ ዕጋበት ደኣ እዩ ተመስገን ዘብለካ እውን እምበር ጠጊብካ እውን ኣይትፈልጥን ክትከውን ትኽእል ኢኻ። ምስ ለበምታን ኣራዊትን ኢኻ ትድቅስ። ቀጻሊ ጉዕዞ፣ ቀጻሊ ምኻድ፣ ቀጻሊ ምትኳስ፣ ቀጻሊ ምውጋእ። ኖ ዶፊካር እናገበርካ እናተጸጊንካ ኢኻ ናብ ድፋዕ ትኣቱ። ወረ ወለንታኻ ኣብ ሕክምና ከይዱ ተወጊኡስ በበይኑ ክኸይድ ዝደሊ ሰብ የለን። ብዘይካ ሓንቲ ዓይኑ እንድሕሪ ሂቡ በታ ሓንቲ ዓይኑ ክጋደል፣ ሓንቲ ኢዱ እንድሕሪ ተቖሪጻ በዚኣ እውን ክሰርሕ ይኽእል እየ ዝብል ሰብ ኢኻ ትረክብ። ሕጂ ከምቲ ዓንተወይ ዝበልናዮ፣ ሎሚ ኣለኻ ጽባሕ የለኻን። ሎሚ ምሳይ ትስሕቕ ትጻወት ኣለኻ፣ ድሕሪ ሰሙን፣ ድሕሪ ደቂቕ፣ ድሕሪ መዓልቲ፣ ኣብ ሓንቲ እየን ግዜ ሲ ወይ ኣነ ወይ ንስኻ ንከይድና። ኣብ ከምዚ ዝተመርኮሰ ፍቕርን ምክብባርን እዩ ዘለና ንሕና ኣብ ሳሕል። ከም ዝበልኩኻ ሲ ንሞት ኣሜን እዩ ዝተቐበለ። ኣብ ካልእ ሰራዊት ኲናት ኢለ እሞ ሲ ዝነብዕ ኣሜሪካዊ እኳ ኢኻ ትፈልጥ ወታደር። ባይ ማም፣ ባይ ማም እናበለ ዝኸይድ። ኣብዚኣ እሞ ኢዱ ሓፍ ኣቢሉ ሲ እንታይ ኢና ንጽበየሉ ዘለና እዚ ሰራዊት እዚ? ከምኡ ክስዋእ እኮ እዩ ዝደሊ ዘሎ፣ ትፈልጥ ዲኻ? ስለምንታይ ኣነ ተሪፈ? ተጋዳላይ ኢኻ ትርኢ። ደይ ልሙድ ነገር እዩ። እዚ ሰብ እዩ ጥራሕ እዚ ኢልካ፣ ተጋዳላይ ሰብ ጥራሕ ነይሩ ኢልካ መቸም ክትወስዶ ኣይትኽእልን ኢኻ። ምኽንያቱ ሰብ ተኾይኑ እኮ ሞት ትጸሊ እዩ። ሰብ ተኾይኑ እኮ ቅድም ንዓይ በሃሊ እዩ። ሰብ ተኾይኑ እኮ ስስዐ እውን ርከቦ እዩ። ሰብ ተኾይኑ እኮ ምንባር ደስ ዘማቕር እዩ። ተጋዳላይ እኮ፣ ከምቲ ዓንተወይ ትንክፍ ደበልናዮ፣ ኲናት ኮይኑስ ካልኦት ብጾቱ ተሰዊኦም ንሱ እንድሕር ተሪፉ ዝኹሪ ተጋዳላይ። ደይተሰዋእኩ ኢሉ ዘዕገርግር። ትረፍ ኢልካዮ ኣይተርፍን እየ። እስኻ ንእሽተይ ኢኻ ተልካ ኣይተርፍን እየ። ሓሚምካ ኣለኻ ተልካ ኣይተርፍን እየ ኢሉ ጥሒሱ እኳ ንኲናት ዝድቕደቕ እሞ መስዋእቲ ዝኸፍል ተጋዳላይ እዩ። ኣብዚ ነብሮ ዓለም እዚ ከምኡ ትረክብ ዲኻ? ወይ ይህሉ ድዩ ማለት እየ። ከምዚ ሕጂ ክትሪኦ ከለኻስ፣ ዋ፣ እንታይ ኮይኑ እዩ? ሽዑሲ ክኸይድ ከሎስ እንታይ ኮይኑ? ደይብል ነበር። እንታይ ኮይኑ ስፋሕፋሕ ደይብል ትገለ ትብል ምሽ? ኣነ ይሪኦኹን። ዓወት ንሓፋሽ ኢልካ ኸይድ። ንኽትመውት ትጭርሕ፣ ንኽትስዋእ ትጭርሕ። ሕጂሲ ካብ ሰብ ወጻኢ ነይርና። ነዚ ሓይሊ እዚ ዝፈጠረ እንታይ ኮን እዩ? ነዚ ሓይሊ እዚ፣ ነዚ ዳይናሚክ ዝኾነ ሓይሊ ዝፈጠረ ኢልካ ክትሓስብ እንከለኻ፣ ከምዚ ድሌት ናጽነት ጥራሕ ኢልካ እውን ክትትርጉሞ ኣይትኽእልን ኢኻ። ተራ ናይ ሰባት እውን ነይሩ እዩ። ተራ ናይ ሰባት ክብል ከለኹ፣ ተራ ሻዕብያ እንብሎ፣ ተራ ህዝባዊ ግንባር ንብሎ፣ ተራ ህዝባዊ ሓይልታት ንብሎ፣ ተራ ኣያታትና ንበሎ። ምኽንያቱ፣ ከምቲ ዓንቶ ዝበልናዮ፣ ሓደ ካብቲ ልዕሊኡ ዝነበረ እናተማለኸ እዩ። ሰውራ ክትከል ከሎ እኮ ጥሪ ዝመፀ ኣይኮነን። ቅድሚኡ በዓል ናይ ፖለቲካ ማሕበራት ነይረና ናይ እኮ ቅድሚ ሰውራ ምትካል እውን። በዓል ወልደኣብ ወልደማርያም ኣሎ፣ በዓል ኣብርሃም ስልጣን ኣሎ። ስለዚ እዚ ካብ ሓደ ናብ ሓደ እናተወራረሰ ዝመፀ ኣብ መወዳእታ ከዓ ንሕና ኣብ ሓንቲ መኣዲ ክንስራሕ ክኢልና ማለት እዩ። ሃይማኖት ናይ ግሊ ተደሊኻ ውሽጥኻ ሓንቲ እንኮ ንኩላና ጥርንፈና ናጽነት። ደቂ ትሽዓተ ብሄራትና ግን ደቂ ሓንቲ ሰበይቲ። እዚ ክልሰ ሓሳብ እዚ ሓሳብ እዩ። እዚ ሓሳብ ምስ መጸ ኸኣ ናብ ኣእምሮ በብዕሸሉ ከሎ ተጋዳላይ ኣብ ኣእምሮ ተጋዳላይ ምስ ሰረጸ ነቲ ዕረስ ከም ጥዑም ከይተረፈ ከነስተማቕሮ ክኢልና። ኩነ ሰብ ኮይንና ንመስዋእቲ ኮንካ 10 ሰብ ሕክምና ኣርባዕተ ግዜ ተወጊእካስ ተተጸጊንካ እንደገና ከዓ ንውግእ ኣይከይድን ኢልካ ክንደይ ወጠጥ ኣሎ፣ ክንደይ ጀጋኑ እዮም ኣይንኸይድና ዝብሉ። ኣብዚ ዝበሃል ኣይከይድን፣ ኣብታ ኣሃዱ ይምለስኒ። ከመይ ኢልካ ክትከይድ? ደሓን ክሰርሕ እየ በዚኣ። ብጣዕሚ ዝበልናዮ፣ ሓንቲ ዓይኑ ዝጠፍአት በቲ ሓንቲ ዓይኑ፣ ኢዱ ዝጠፍአት፣ ዝተቆርፀት በቲ እያ ክሰርሕ ይኽእል እየ። እዚኣ ጠሊ ጠሊ እናበል ክሰርሕ ይኽእል እየ ይብለካ። ሕጂ እዚ እሱ እዩ ዘናፍቐና እምበኣር ንሳሕል። እሱ እዩ እምበሪ፣ እታ ሳሕል እንዳ እታ ንፈልጣ ሳሕል እንድያ። ከውሒ። ገያጽ መያጽ። ገያጽ መያጽ። ግን እዚ ክብርታት እዚ፣ እዚ ፍቕሪ እዚ ኣብኡ ኣሎ። እምበኣር ሕጂ ክንዛረብ ሃህ ከነብል ዘገድደና ዘሎ እምበር እኳ፣ ከምቲ ዓንቶ ዝበልኩ፣ ዋ፣ ናተይ ታሪኽሲ ክንድዚ እንድሕር ኢልካሲ ካባኻ ንላዕሊ ኸኣ ካልእ ቅያ ዝሰርሓ ኣብቲ ኣሎ። እንተ ደኣ ክልተ ተሰዊኦም ኢልካ ኣርባዕተ ተሰውኡ ኣብቲ ኣሎ። ናተይ ፍሉይ ተራ ኣይኮነ፣ ናይቲ ሓደ ፍሉይ ኣይተኾነ። ብድምር ክትሪኦ ከለኻ ግን፣ መወዳእታ ዘይብሉ ታሪኽ ኣብዚ ሃገር ኣሎ እሞ ኩሉ ሰብ ከዓ ሒዙ ከይዱ ስለ ዘሎ ኣብ ደቅና ዶ ክንበፅሕ ብጭቁ ተበልና እምበር ፍሉይ ነገር ሰሪሕና ማለት ኣይኮነን። ስለዚ ኣብዚ ዋጋ ኣብ ዝኽፍለሉ ግዜ ኣሕዋተይ ከዓ ገለ ከፊሎም ክኾኑ ይኽእሉ እዮም። ኣብ ሜዳ ሓወይ በትሉ፣ ሓወይ በትሉ ኢልካ ክትደልዮ ኮለል ትብል ግዜ የብልካን። ክትሓስቦ እውን ኣይትኽእልን ኢኻ። እቲ ምሳኻ ዘሎ እውን ሓውኻ እዩ። ከም ታሪኽ ክግለጽ ይለዓል ስለ ዘሎ፣ ክግለጽ ስለ ዘለዎ። እቲ ሓደ ሓወይ 77 ኣሎ። እቲ ሓደ ሓወይ ሃብቶም 23 ኣሎ። ወልደኣብ የማነ 77 ኣሎ። ትብለጽ 16 ኣላ፣ እንዳ 70 ኣላ ማለት እዩ። እንዳ 70 እወ። እንዳ 70 ኣላ ማለት እዩ። ተወልደ 58 ኣሎ። ተኽላይ ኣብ ክፍሊ ታዕሊም ዒላ ባቡ ኣሎ። ከምዚ እንዳልና ሕጂ ኣጋጣሚ ናብኡ ተጓዒዝካ፣ መንዳ እታ እዚኣ 23፣ 77 እንተሎማ፣ እታ ወላ ኣለኻ ዶ ገለ በለ ትብል ኢኻ። ስራሕ ኢልካ ዋላ እካ ክትገዝኦ ክትከዶ ግዜ እንተዘይብልካ ማለት ወላ እውን ከም ሓሳብ ከምኡ የለን። ግን ከምዚ የጋጥመካ እዩ። ንኣብነት 16 ሮረመን ሰዓት ኣብ ዝነበርናሉ ግዜስ ለይቲ እዩ። ጅብቲ ሩባ ሂካኖ ዓዲ ቀላሚጦስን ኣግራብን እዩ። ለይቲ ግብ ዝበለ ጸላም ዓሸፍ፣ ዓሸፍ፣ ዓሸፍ በሉ ብቲ ሩባ። ኣታ ምን ናይ ማታ ትብል እሞ 16 ይብሉና። 16 ተኢሎምና፣ 23 ምስ መን ተደሚራ 16 ኮይና ኣላ ሽዑ? ሃብቶም ሰብ የሎ ማለት እዩ። 101። ሃብቶም ደኣ ዘሎ እንዶ፣ እንታይ እያ ንግበር? ንጸውዕ። ለይቲ እኮ እዩ፣ ጸላም ከዓ ኮይኑ ወርሒ የላ ገለ ዋላ። ሃብቶም! ወዲ ሳበ ገለ በለ፣ ሳጓ ነይራቶ። ወዲ ሳበ! ሃብቶም ንብል። ሕጂ፣ ዋይ ትብል ታሕቲ ንምጽእ። ቅድሚኡ ግን በዚ ዝፈልጥዎ ስለ፣ ኣታ ዋይ፣ መን ኢኻ? ገለ በለ ብሎ። ኣሎ ንሃብቶም የማነ። ዋ፣ ኣሎ ዋይ፣ ኣታ ጽውዑኻ ኣለዉ። ገለ በለ ብሎ። መቸም ነግሮ። ናይ ኣሕዋት ምርኻብን ማለት እንድዩ። ኤራኽ። ሽዑ መን ኢኻ? ኣነ ንዓ ጥራሕ በዚ ምጻእ። በየን ኣለኻ? በዚ እናተባሃልና መቸም ተራኺብና። ሰዓም ኮይኑ ተሓናነቕ ኮይኑ ድሕሪ ክንደይ ኢና ንራኸብ ዘለና ምስ ሃብቶም። ኣላስ ድሕሪ ክንደይ ስለ ዝኾነ፣ ሕጂ እሞ ቁሩብ ከተዕልል ትኽእል ዲኻ ምሳይ ገለ መለ ገለ ብሎ። ዋእ፣ እሞ ናበይ ምዃንና ዘይፈለጥና ገለ መለ ይብለኒ። ደሓን፣ ደሓን። ኣረ ደሓን። ኣነ እሞ ይብልና ከይድና ገለ መለ፣ እንድሕሪ ኣብዚ ተብርኹ ኮንኩም ወይ ገለ ተብሉ ኮንኩም ንገሮ ገለ ብሎ። ቁሩብ ምስኦም ከይድ ከይድ ንብል ሽዑ ኣብሩኽ ገለ ተባሂሎም መስሎም ተጸገ ክዕርፉ ግዲ ኮይኑ ጸኒሖም መስለኒ። ሓቲትዎም እቶም ሓለፍቱ መጸኒ ኣብቲ ጸላም ናይ ናፍቖት ኣዕልል ኣምሲና ኣነ እብለካ። ሕጂ ከምሳት ጌርካ ደሃይ ትራኸብ ኢኻ። እንታይ ሕጂ ተጋደልቲ ኢኹም፣ ስድራ በይና ተሪፋ እያ፣ እንታይ ተዕልሉ እስከ? ደሃይ ኣለካ ዶ ዲኹም ትበሃሃሉ? ኩሉ ኣሎ። ኣብቲ ሓጺር እዋን ሓደ ሓሳብ ምልውዋጥ እንድዩ። ሕጂ ኣብ ሜዳ ኣብቲ እንታይ ኢኻ ክትገብርሉ ምን ሓደ ሓውኻ ረኺብካ ብጀካ ሓሳብ ክትለዋወጥ ተዘይኮኑ፣ ኣጆኻ ኣይትሕመቕ ገለ ተዘይኮኑ ትብሎ ትገብርሉ ነገር የብልካን። ሓንቲ ነገር ግን እንታይ ነይራ፣ ዝሕጸኑ ነይሮም በቲ ሽዑ ዝተመርዓውስ ዝሕጸኑ ነይሮም ናብ ዕረፍቲ ዝነብሩ። ሕጂ ስዋ ነይርዎም ሽዑ። ፈልጣ እያ ኣነ ስዋ ከም ዘላ ኣብኣ። ሓካ ንኣሽቱ ኢና ሽዑ ስዋ ከዓ ንፈቱ ነርና ኢና ገለ መለ። ካብቶም ፈተውቲ ስዋ ኢና ገለ መለ። ሕጂ ኣነ በለ ኣብዚኣ ገለ መለ ኢለ እንታይ ኣሎ ገለ በለ ንዓና ጥራሕ ገለ ብሎ። ዲብ ዲብ ጸላም እዩ ገለ በለ። "ሄይ፣ ኣታ ኣለኹም ዳ?" ገለ በለ ኢልና፣ "ሄይ፣ ካጀሩ" ገለ ኢሎም። መጺናኩም ኣለና ገለ ኢልናዮም። ዋ፣ እንቋዕ ደሓን መጻእኩም ገለ ኢሎም፣ ገለ ንእሽተይ እያድ ግብር ኣቢሎም፣ ሓዊ ላዕ ኣቢሎም። ከምዚ ጀሪካን እንድያ ዋላ ገለ ስዋ ምልእቲ ምጺኦምልና ኣብዚ። ኣሰተና፣ እናሰተና፣ ምንሸት የዕልል ኣቢልና ክሳዕ ዝብገሱ። እቲ ዘዕለልናዮ ፍሉጥ ነገር እዩ። ተራኺብኩም ትፈልጡ? ኣይተራኸብናን። እታ እንታይ እታ ዘይርከብ ገለ ብለኒ። እዚ ጎፍ ኢሉ ከማን ኣይፈልጥን ገለ ብለኒ። እሞ ወይ 97 ኣሎ። ኣነ ከም ናቕፋ ረኺበ ነይረ ገለ ብሎ። ንለዋወጥኩም ሓሳብ ንሓሳብ ማለት እዩ። ከምዚ በላ እሞ ይትሕመቕ። ሎሚ ዘይምሕማቕ እያ። ደሃይ ስድራ እውን እንታይ ኣለካ ገለ መለ ንበሃሃል። ምኽንያቱ ኣነ ግንባር ናቕፋ ከለኹ ኣደይ መጺኣትኒሲ፣ ሃናይ መጺኣትኒ፣ እንደገና ንኡ ኸዓ ግንባር ሰሜናዊ ምብራቕ ሳሕል ከሎ ኸዓ መጺኣቶ፣ ከይዳቶ ያው። ሕጂ ክልቴና ምስ ተራኸብና ብዛዕባኡ ኸዓ ኣዕሊልና። መጺኣትካ ነይራ፣ ሃናይ ከምኡ ኢላትኒ ገለ ኢሉኒ። እወ፣ መጺኣትካ ድያ ንዓኻ? መጺኣትኒ እወ። ኣይፈለጥኩን ኣለኹ ከም ዝመጸቶ ሽዑ ፈሊጠ። እዋይ፣ እዛ ሰበይቲ እዚኣስ ኣብኡ ከይዳ፣ ሰሜናዊ ምብራቕ ሳሕል ከይዳ። እዋ። ይገርመካ እዩ፣ ናይ ገለ መለ ገለ ተባሂልና ዓሊልና፣ ካላስ በል፣ ኣይንሕመቕ በብዘለና ተባሂልና ተፋኒና። እንደገና ኣበይ እየ ዝረኽቦ? ኣብ 23 ዕለት 17 እያ እዚኣ። ሕጂ እንድሕሪ ትረአ ኣሊኻ ፍሉጥ እዩ፣ ታሽሙ ገብረካ እዩ። ሕጂ ንሱ በዓል ወዲ ዓጣ፣ ወዲ ገለመለ ዝበሃሉ ኣዕሩኽቲ ኣለውዎ። መጋደልቲ ማለት እየ። ኦፕሬተር ነይሩ። ሓደ ኣብቶም ኣባላት ባህሊ ከምፅዎ ይደልዩ፣ ግን ኣብኡ ነይሩ እቲ ክርክር። ሕጂ ንእሽቶ ዕረፍቲ ምስ ረኸብኩስ መፅእ ይስእሉ። እታ ሃብቶም ከ ገለ ብሎ። ኣታ እንድዒ ጦፍ ክኸይዶ ክብል ኣሎ ገለ ብሉኒ። ተስዌዳ ሰዊደ ንብለካ፣ ኣብዚ ነይሩ ንብለካ ኣለና፣ ሕጂ ወይ ጦፍ ከይዱ ኣሎ ወይ ገለ ገለ ብሉኒ። ኣይኣመንኮምን። ምክንያቱ እቲኣ ኩነታት ንእሽተይ ሕማቕ ነይራ። እንተ ኣንተወይ ዝገለጽኮ፣ እቲ ዕላማ ናይቲ ውግእ ካብ ግንባር ሓልሓል ስኢሎም ሰላም ይኸልኡና ስለ ዝነበሩ፣ ንኦም ምርሓቕ ክሳብ ኩኖ ረሀይ ተተኻኢሉ ክሳብ ግንባር ሓልሓል፣ ክንባዚ ሓልሓል ኣብኡ ምውጋኖም እዩ ነይሩ እቲ መደብ። ኣጋጣሚ ንሕና ቀልጢፍና፣ ኣነ ኣሃዱና ዘለዎ ማለት እዩ፣ ን58 ማለት እዩ። መገዳ ዝበሃል በፂሕና። መገዳ ምስ በፃሕና ማለት ፅርግያ ናይ ርሄ ኣብዚ ኣሎ ሕጂ፣ ናይ ግንባር ሓልሓል፣ ንሓልሓል ኢኻ ዝወስድ ፅርግያስ ኣብዚ ኣሎ። ንኡ እንድሕሪ ዓፂና፣ እዚ ኩሉ ጦር ሰራዊት ኣብኡ ዘሎ ኣብቲ ውሽጢ ተዓፅዩ ኣሎ ማለት፣ መውፅኢ የብሉን። ፅንሑ ተባሂሉ፣ ደው በሉ ተባሂሉ ደው ኢልና። ተተፀበና፣ ተተፀበና፣ እቲ ኣብ ማእከል ዝነበረ ብዝሒ ሰራዊትን ኣፅዋራትን ነታ ማእከል ዘላ ንኣታሽሚ ገይርዋ። ብሳዕ ኣቢልዋ። እዋ። የላ ጉየዩ ተባሂሉ። ጉየዩ ተመለሱ ተባሂሉ። ኣይፈለጥናን ከዓ እንታይ ከም ዝኾነ። እቶም ደሓር ኢና ንፈልጥ፣ እቶም ላዕለዎት እዮም ዝፈልጡ። ጉየዩ ልብና ገለ ኣጋጢሙ ኣሎ ማለት እዩ። ንድሕሪት ንጎይ ክንደይ ቁልቁልን ገለን እዩ። መቸም ውሱናት ሰባት፣ ኣብቲ እዋንቲ ወላ ንባዕለይ ምስ በዓል ካቫሎ ዝበሃሉ ነይሮም። ካብ ደቂ ኣንስትዮ በዓል ኒክሮማ ነይረን፣ ሕጂ ብኣስመራ ኣላ። ነርክብ፣ ካብቶም ደርከቡ ኢና ማለት እዩ። ደርከቡ ብዙሓት ኣለዉ በብወገኖም፣ ግን በብወገን ኣብ ዘዝበጻሕና ኢኻ። ምስ በጻሕና ሕጂ፣ ኣታ፣ ናይ ከንዲኦም ገና ኣሎ ብለና። ሓደ ሓላፊ ኣይፈልጦን እየ። ግን ናይ እንዳ፣ I think እንዳ ኣርባዕተ ከይከውን። ሕጂ በዓል ካቫሎ፣ ኣነ እኳ ደቂቖም እየ ሽዑ። በዓል ካቫሎ ዝበሃሉ እዚኦም ክንዚ እዩ። ክንዚ እዩ ዝኾኑ እዚኦም። ኣቶ ጎበዝ እዮም በቃ። ሕጂ ባዕ፣ ኣርክቦም በሉ ብጾትኩም ኣብዚ ታሽሙ ኣለዉ። ቀልጥፉ፣ ሩዶ፣ ሩዶ ብለና። ቅልቅል ተመለስታ ኣምሓሩ ክዲባ ንርኢ እዞም ወታደራት። ወታደራት፣ ሳንጣ ዝገይረ ገለ ሕልፈት ሕጂ ከምዚ ማይ ክዕኹን ኢሉ ናብ ኣንጎልጎል እዩ። ሕጂ ቅድሚ በዓል ፍኒክ ኣለና ንሕና። ቅድሚ፣ እታ በዓል 10 ቅድሚ በዓል ፍኒክ ኢና ዘለና። ምክንያቱ ቁሩብ ደፊእና ኢና ክነጥቅዕ ክንብል ኣብኡ ጠጠው ኢሎም ንሶም፣ ንሕና ግን ብዚ ጌርና ውሽጢ ኣቲና፣ ድሕሪኡ ግን ተመሊስና ኢና ቅድሚ በዓል ፍኒክ ኢና ዘለና ሕጂ። ሕጂ እቲ ጉልጉል ኢሉ ማይ ክዑ ዓይነት እዩ። ተርእየናስ እዚ ዲባ ከምዚ እንዳጎያ ንኣቱ፣ ክንኣትወን እንከለና፣ እዚ 120 እንዲ ገለ ወድቕ፣ ኒክሮማ ዳርጋ ብሓመድ ተደፊና እያ። ኩል ምስ በነነ ተርእየና፣ ኒክሮማ ኣለኺ? ኣለኹ፣ ኣጆኹም፣ ጸንዕ ማለት እያ ኒክሮማ። ኣጆኹም፣ ወላ ሓንቲ ኮንኩን፣ ናይ ብሓቂ ወላ ሓንቲ ኮንኩን፣ እወ፣ እንዲያም ንኣቱ። እቶም ኣብኡ ዝጸንሑ ብጾት እንደገና ምሳና ኮይኖም ከኣ የጥቅዑ ማለት እዩ። ሕጂ ከምዚ ማይ ኩዖ ኢለካ ኣለኹ። ካብዚኣ ንኔው ግን መን ይሕለፍ? እዚ ብምሉእ ኣብ ቅድሚ ርሀይ ዘሎ ተተኺሉ ዘሎ መዳፍዕ ብምሉእ ነባና። ንሕና ውሱናት ሰባት ኢና። ዋእ፣ ካብ ኩልኻ እንታይ ከፊእና? እቲ ሞርተር 81 በሎ፣ ገለ በሎ፣ 82 በሎ፣ ገለ መለ፣ መኸወሊ የብልና፣ ገለ የብልና። ሽዑ ዝሓዝናዮ ቦታ ብምዃኑ፣ እንታይ ደኣ ንግበር? በቃ፣ ዋላ ምስሓብ እኳ እዩ ዘይተኻእለ ሽዑ። ጽንክር ኢሉ እዩ እቲ ኩነታት። ዋላ ከተንሳሕብ እውን ቁሩብ ክብድ በለ። ማይ ኩዖ ስለ ዝኾነ ጎልጎልካ እዩ። እዋእ፣ ሕጂ ቁልሕ ተበልኩ፣ ብንእወስካ ምስ ኣማዕደኻ ሽንጭሮ ኣላ ብን እዩ። ክሳብ ላዕሊ ተውጻእካ። በሉ ሕጂ ቅድም ሓንቲ ግዜ ፈቲንና ኢና፣ ከቢድና ተመሊስና ኢና። ማይ ኩዖ እዩ፣ ኩሉ ምጻና እዩ። ገለ ሜላ ክንፈጥር ነይሩና። ንሓደ በሉ ክነግረኩም ዶ፣ እወ። በዚኣ ጌርና ከምዚ ናብአን ንኣቱ ዘለና መሲልና ነጥቅዕ ሰልፊ ሰልፊ ንኺድ ጥራሕ በዚኣ። ቁሩብ መኸወልታት ኣለዋ፣ ቁጽልቲ ኣለዋ። ደሓር እቲኣ ሩባ እቲኣ ትርእዩ ኣለኹም ንላዕሊ ተውጽእ ደላ ብኣ ጌርና ግን ከይተረኤና ንውጻእ። ኣብ መወዳእታ ተረኣያና ኸኣ እቲ ዝወደቐ ክወድቕ እዩ። ግን ሰብ ክድሕን እዩ ተባሂልና ንላዕሊ ወጽእ። ብክዕ ብኣ ንኸይድ። ኣብ መወዳእታ ክንወጽእ ከለና ዋላ ሓደ ሰብ ተጎዳእና የለን። ኣነ ግን ንእሽተይ ብእግረይ ይህረም ማለት እዩ። በዓል ቻይና ገለ መለ ገለ ዘለዎ ኣብኡ መጹ። ብኔው ሰራዊት ሒዞም መጹ። ቀልጥፍ ውረድ ገለ ስለ ዝተባህለ፣ ዋ፣ እንታይ ይብላን እዚኣ፣ ውረድ፣ ውረድ ዋላ ይሃለዋ ተሓኪምካ ትመጽእ ገለ ተባሂሉ ወሪደ። ክወርድ ከለኹ 23 ረኽቦም። ሓወይ ካብኡ ኣሎ። ኣንታ ሃብቶም ከዳ? ጦፍ ከይዱ ኣሎ። እንታይ ጦፍ? ሰዊኡ ድዩ? ኣሰዊኡ፣ ኣሰዊኡ ዘይንብለካ ብሉኒ። እዋ፣ ተሰዊኡ ኣሎ። እሽ፣ ኣንታይ ተሰዊኡ ጦፍ ከይዱ ኣሎ። ደሓን ደሓን ገለ ኢለዮም እንዳኸድኩ ከለኹስ ሃብቶም ረኸባ ሽዑ ዝካይዳ። ኣብቲ ሜዳ እቲ ፎርማ ትብል። እዋይ፣ ከም ገለ ገለ፣ ናይ ሃብቶም ገለ ገለ፣ እንታይ ዳ? ደሓን፣ በቃ፣ ቋረኹ። እብሎ፣ እንታይ ኮንካ? እብለኒ። ኣበይ ጸኒሕካ እሞ? ብሩኻት ካብ ብጻይ። ዶ፣ ኪድ በል። ደሓን፣ ደሓን። ኣነ እውን ዲኻ ሓቲ ጸኒሐ ከምዚ ኮይኑ ሲ። ኣነ፣ ክላእ፣ ተወልደኻ ገለ መለ ኢሉኒ። ኣነ ንቦታይ ገለ፣ ትራኸቡ ዲኹም ተልካንስ፣ ብኸምዚ ኣጋጣሚታት ኢና ንራኸብ እምበር፣ ክሳይ ኣይኮነን። ብድሕሪኡ፣ ከም ኩሉ ናጽነት ዋጋ፣ ዋጋ ናጽነት ብዙሕ ከም ምዃኑ መጠን፣ ከም ኩሉ ኣብ ዝተፈላለዩ ቦታታት መስዋእቲ ዝኽፈል ከኣ፣ ንሱ ብዛ ናይ ከረን መጥቃዕቲ ብእግሩ ክህረም ከሎ፣ ክቑረጽ ከሎ፣ ድሕሪ መጥቃዕቲ ናይ ኣሶሳ፣ ኣብ መጥቃዕቲ ባጽዕ። እንታይ ትብል? እዋ፣ እሳ ኸኣ ኣብኡ ተሰዊኣ። ኣሰዋውኣ ብጾታ ከም ድብልዎ ማለት እዩ። ኣብቲ ውግእ ተሃሪማ። ረድኤት ክትረክብ ኣብቲ ሕክምና ምስ ከደሲ፣ ዳርጋ ደልያ ረኺባታ። እንደገና ኸኣ መሊሳ ካብኣ ጨፍሊቓታ። ኣብኡ ተሰዊኣ ማለት እዩ። ተኸላይ፣ እቲ ቅድሚ ናጽነት እዩ። ድሕሪ ናጽነት ከኣ እቲ ዘይተወልደ ዝነበረ መሓሪ ተወሊዱስ፣ ዓብዩስ፣ ጎቢዙስ ስነ ጥበባዊ እዩ። ድሕሪኡ ኣብዚ እንዳ ስቃጥላ ዝበሃል ኣብኡ እዩ ተመዲቡ። እሱ ግን ኣብዚ ምደብኒ በፍጹም ክሳደይ ነኸራ ኢሉ። ዓቕሊ ግበር፣ ዓቕሊ ግበር ንብሎ ንሕና ምስቲ መስዋእቲ ናይ በዓል ተኸላይ በሎ ዋላ ናይ በዓል ትብለጽ ኣይሰምዓናን። ቢድዋ ንኖ ናብ 17 ድዩ ክንደይ ይኣቱ፣ ንሕና ግን ኦሮማይ ጠፊኡ ወደና ገለ ኢልና ኩሉ ንደልዮ ከምዚ ናይ ሎሚ በዚ ኸይዱ፣ በዚ ኸይዱ ዝብል ወሬ ነበረን ሽዑ። እንድሕር ጠፊኡካ ሰብሲ ወይ ሓደጋ ኣጋጢምዎ ኣሎ፣ ወይ ገለ ኮይኑ ኢኻ ትብል ዘለኻ፣ ከምዚ ናይ ሕጂ ኣይኮነን። ሓደ ሓደ ግዜ ዘጋጥም ዘሎ ከምኡ ኣይነበረን። ሻቕሎትና ልዑል እዩ። ገለስ ኮይኑ ኣሎ። ድሕሪኡ ሓደ ተስፋኣለም ዝተባህለ ትምህርቲ ሰውራ ዝነበረ ምሳኹም፣ ነካፍሎ ኣብ ገዛ መጽእ ስለ ዝነበረ፣ እሱ ኣብቲ ስታፍ እዩ። እንታይ ደኣ ኮንኩም ብለና፣ ኣታ መሓሪ ጠፊኡ። መን ዋ፣ መሓሪ ጠፊኡ ብለና፣ ዋ፣ ናበይ ጠፊኡ? እንዴ፣ ተቐቢጽና። ኣሃዱ ኸ? ኣሃዱ ኣብዚኣ እንድያ ዘላ። ዝሃይወይ። ኣብኡ የለን። ከረን ሓቲትና፣ ገለ ሓቲትና፣ ኩሉ ስኢንና ብለና። ሕጂ ኣብ ሰራዊት ከይዱ ከይንብል ከኣ፣ ዋ፣ እንታይ እሞ ነገረና እንዶ ገለመለ ንብል። ኣብ ሰራዊት ኣሎ ደኣ ኣብቲ ዳታ ደይ ንደልዮ። ኣብ ሰራዊት ሕትት፣ ሕትት፣ ሕትት ትብል ኣብዘን ሰራዊታት ገለመለ ኣብ መጨረሻ ሓደ የማነ ድዩ ኣሎ ምሳና፣ ተመለስ ኢልናዮ፣ በፍጹም ኣይምለስን ኢልና። ብድሕሪኡ ካብ ቦታ ናብ ቦታ ቀያይሩ ስለ ዝነበረ፣ ዝኾነ ደሃዮ ትረክብ ዕድል ኣይነበረን። ሓንቲ ግዜ ግን ኣብ ሻምብቆ ዝገበርካ ጌርካ ትወልድ ሓወይ ተመጺእካ ተሪኢኻኒ ጽቡቕ፣ ተዘይመጺእካ ግን ኣይክንራኸብን ኢና። ከምኡ እዩ ዝመስለኒ ዘሎ ነብሰይ ገለ ብለኒ። ባእቸት ገለ መለ ኢለ መልስሉ ገለ ብሎም፣ ከምኡ ይትበል ኢሉካ በልዎ። ኣነ ሕጂ ኣብ ኣብ ስራሕ ነይረ ኣነ ከዓ ትንፋስ ኣብ ዘይ ስራሕ ማለት ገይሸ እየ ዘለኹ። ምስቲ ስራሕ ናይ መንግስቲ ምስ መዓዝ ኮን ንምልስ ክኾን ክኸዶ ዝብል እናተፀበኹ ከለኹ እዚ ናይ ማይ ቆቋሕ ከዓ መሊሱ ኩናት የጋጥም። ኣብኣ ከዓ እሱ ከዓ እሱ ምስ ከምዚኣ ማለት እዩ። ኣበይ ኣለዉ፣ እንታይ ገበሩ፣ ገለ እንዲ እቲ ዛንታ ክዝንቶ ዘለዎ እንድሕሪ ተላዒሉ፣ ተኽላይ እውን ክሳብ ዓዲ ፀፀር፣ ተኽላይ ናይ ኤርትራ ሓደ ካብቶም ዝዓበየ ስነ ጥበባዊ ክኸውን ተኽእሎ ኣለዎ እዩ ከዓ። ማለት ኩሉ ሓፋሽ ከም ዝፈልጦ ናይ ኤርትራ ወርዲ ዝበሃል እንተኾነ ንሱ እውን ደስ እዮም ከምኡ ማለት እዩ። መርማሪ ፖሊስ እዩ ተመዲቡ ነይሩ። ምስ ሓደ ካብቶም ዘዕገርግር ዝነበረ፣ ኣነ ስነ ጥበባዊ ፖሊስ ገለ እናበለ ዝነብር ኣጋጢሙኩም ክኸውን ይኽእል እዩ። ክሳብ ዓሰብ ሰሪሑ እዩ፣ ክሳብ መንደፈራ ሰሪሑ እዩ። ኣብ መጨረሻ ግን ገዲፍዎ ከዓ እሱ ከዓ ሓይልታቱ ከይዱ ኣብ ዓዲ ፀፀር ተሃሪሙ። ብድሕሪኡ ካሴት ክሓትም፣ ካልኣይቲ ካሴት፣ ሕጂ ካልኣይቲ ወግዓዊት ካሴት፣ ዘይወግዓውያን ዝሕተማ ብዙሓት እንድየን፣ እተን ወግዓውያን ግን ሰለስተ ድየን ገለየን ወይ ገለየን ከምኡ ናይ ተኽላይ። ሓንቲ እታ ናተይ ደርፍታት ዘካተተት እያ። ሓንቲ ሽሙ ምስ ዓበየ ንኣና ከይፍለጡን ከይነገሩን ጉያ ጉያ ኢሎም ዋላ ፀዊዖም ዘሕተሙ እዮም። ሳልሰይቲ ከዓ እዛ ባዕሉ ክሓትማ ኢሉ ካብኡ ተሃሪሙ ከሎስ ክሓትማ ኢሉ ናብዚ ዝመፀ እዩ። እዛ እንዳ ጀሪ ማለት እንዳ ጀሪ ደበሳይ ገለ እንዳ እታ ሳልሰይቲ ካሴት ውድእ ከብላ ርእሱ ኣብ ውሽጢ ብሊድን ኣለዎ። እቲ ማህረምትን ሓንቲ ኾኑ ካብዚኣ ናባይ ይመፅእ፣ ክሳዱ ከምዚ ኮይኑ እንታይ ደኣ ንዕለ ኣኹ ደለና ኣሎ ገለ ኢሉኒ። ቀጢሑ ስድራ ክሪኦም ኣለኒ ኢሉኒ። ሕራይ ኢለዮ ገዛ ከይዱ ሃንደበት ርእሱ እሱ ይተክኽ። ትካ ትፈልጦ ዲኻ? እንታይ እየ ዘለኹ? ተወልደ ትጨነቕ ጥራሕ ገለ ብለኒ። ካብዚኣ ወሲደ ንኸረን ዕላበለ፣ ካብ ዕላበለ ስገ ከረን ይዓቢ ሕክምና ንከረን ወስዶ። ኩነታቱ መዓልቲ መዓልቲ እናኸፈ፣ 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 እናኸፈ ኣብዛ ኢደ ይሓዊ። ሰዊኡ ማለት እዩ። ሰዋ ከምዚ ኮይኑ ተኽላይ ማርያ ትፈትዎ፣ ማርያ ይፍትው ብገዛና፣ ብኩሉ ሕብረተሰብ እኳ እንተኾነ፣ ስድራና ኣዝዩ ዝተፈልየ ታሽሙ ዘለዎ እዩ። ብጣዕሚ እዩ ለዋህ፣ ብጣዕሚ እዩ ለጋስ፣ ፈቃሪ እዩ። እዛ ኢዱ ቆሪፁ ዝህብ እዩ። ኣኽባሪ ሰብ እዩ። ኣዝዩ ክኢላን ስነ ጥበባውን እዩ። ብቕዓት ዘለዎ ሞያዊ እዩ። ሕጂ ቁሩብ ትንክፍክፍ ኢላ ነይራ ኣደይ ሽዑ። ኣደይ ፖለቲከኛ ኢለኩም እየ፣ ትፈልጥ እያ፣ ኩሉ ነገር መስዋእቲ ትፈልጥ፣ ገለ ትፈልጥ፣ ንባዕላ እውን ቅርብቲ ፀገም የብልናን። ኣብዚ ምስ በፅሐ ግን ቁሩብ ትንክፍ ኢላ ነይራ። ቀልጢፍና እልል ኣቢልና እምበር ክሳብ ጥራሕ እግራ ምኻድ እውን ጀሚራ ነይራ። ሕጂ ከምዚ እዩ። እቲ ናይ ወልደኣብ ሓደ ግዜ ናቕፋ ግንባር ናቕፋ ምስ ርኢኽዎ 77 ከይርኢኽዎ፣ መጥቃዕቲ ኣፍዓበት ሓደ ኮይና። ምክንያቱ እሱ ንሕና እስካ ወዲ ሓንሳብ ባህሊ ሓንሳብ ገለ እናበልና ንእሽተይ ታሽሙ ንረክብ ኢና። እሱ ኣብታ መዋእሉ ኣብታ ድፋዕ እዩ። ሓንሳብ ኮማንዶ እዩ፣ ሓንሳብ ናይ ስለያ ናይ ቅድሚት እዩ፣ ሓንሳብ ሓላፊ ጋንታ፣ ሓንሳብ መራሒ ሓይሊ፣ ሓንሳብ ክሳብ ኣዛዚ ቦጦን ብርጌድን በፂሑ ካልኣይቲ ኣብ ኣፍዓበት ረኸቦ። ኣፍዓበት ተራኺብና፣ ኣፍዓበት መራኸቢና፣ ኣደይ ከዓ ኣፍዓበት ትመፅእ እንደገና። ናባያ ትመፅእ። ሕጂ ከምቲ ቀደም በቦትኦም ከይደ ክሪኦም ኣይከኣልኩን ዘለኹ፣ እሞ እንታይ ትገብር ትብለኒ። ንሓን ክበልኪ፣ እስኹ እኳ ካበይ ካበይ መፂእክስ፣ ሕጂ ኸ እሱ ደኣ እንተትፈልጥ ነይረ እሞ ከማን ክሲ ኣይምሰለትኩን እኳ። ድፋዕ ድፋዕ ክትከዲ ክትነብሪ። ሓደ ተኸርተት ምባል ሃናይ ኣይደለን እዩ። እንታይ ማለት ተጋዳሊት እንደ ሪአኩም መፅእ ተልኩ ደቀይ ንኣኹም ንውፀትኩም ሪኦ ትመፅእ ኣለዎ። ገለ ትብል ኣይተስምዓን ኢኻ። ሕጂ ኸ መፂእኪ፣ ሕጂ ክርተት ከይትብሊ ክእክበልኪ ከሎም ኢለ ንኩሎም እክቦም። ኣበይ ማእከላይ ቦታ ኣፍዓበት። ወልደኣብ 85 እዩ። ካብቶም ንባጽዕ ዘጥቅዐት ከኣ ኣብኡ እዮም ዘለዉ፣ ተዳልዮም ዘለዉ። ትብለጽ እንዳ 70 እያ። ኣሶሳ ኣጥቂዖም ኣብ መልመለት ኣለዉ። ንተኸላይ ደሓን ክስሕቦ ክእል እየ። ነምጽኦ ንኽእል ኢና ማለት እየ። ነጊርካ ማእኪልካሲ ካብ ደጀን ክትማልኦ ጸገም የብሉን። ከምዚ ጌርና ኣብ ኣፍዓበት ንተኣኻኸብ። ሕጂ መን ትጽግመና? ሽዑ ሽዑ ካብ በዓል ኣሶሳ ስለ ዝመጹ ኣብ ናይ ዕረፍቲ ግዜ እዮም ዘለዉ። እንዳ 70 ትብለጽ። እምበኣር ንኺዳ ንበሃል። ኣብታ ዘለታ ንኺዳ በቃ ገለ ኢልና፣ እዛ ናይ ባኒ ምሸት ነይራ፣ ተሳቒልና ጥብ እታ ዘለዋ። እሩይን ትብለጽን ብሓንሳእ ንረኽቦም። እሩይ ኣፍቃሪኣ እዩ። ሓር ወይለከ ኩሎም ኣሕዋተይ ጠንዲፍክዮም፣ ኣዋይ ሃናይስ ብርኽቲ ክገለ ወጻት መዓት እያ ትብለጽ። ኢላ፣ እቲ ተጋዳላይ ካብ ብዙሕ ዝፈልጠና ተጋዳላይ ኣሎ። ጽቡቕ ባንድ ነይራ ተርእኡ። ጽቡቕ ምሸት ኣምሲና ናይ ሓንቲ መዓልቲ ርክብ እያ። ክምገስ ከለና ኣናየ ተብለጽ እንድሕር ገዲፋትኒ፣ ወይ ካብ ገዛኹም ጓል ክትብኒ ኢኺ፣ ወይ ከኣ ኣይነበርን እየ ኣነ ክትፈልጦ ኢኻ ናይ ትብላ። ኣታ ንማማይ ኣነ ኣደይ ከምኡ እዩ ትበላ ሕራይ ገለ ትብሎ። ውሩይ ስፋንጌል ድዩ? እወ፣ ውሩይ ስፋንጌል። ኣነ ፍቕሪ ርእዮሞ ከምኡ ዓይነት ፍቕሪ ግልጺ ዝኾነ እሞ ተጋዳላይ ኮንካ እውን ዕቅብ ተብሎ ኢኻ ምሽ? ከምኡ የብሉን ውሩይ። እግሪ እዩ ዝገልጽ። ክልቲኦም ከዓ ተሰዊኦም። ከይተመርዓውን ከይወለዱን። እቲ ዘገርም ነገር ናይ ተጋዳላይ ነገር ማለት እዩ። ሕጂ፣ المهم እሞ ተላበወለይ ሃናየ ገለ ይብላ። እቲ ቆልዓ፣ ከምዚኣ ንጥዑም ድምፂ እናሰማዕኩ፣ ትብላ ሃናየ፣ ዋ፣ እፈትወካ እየ። ከምዚ ኣብ ኣፉ፣ ኣፉ ደይበልክዎ ዲኺ ደሊኺ? ገለ መለ ትብላ። ከላስ በል ሓንስ መፋነው በሎ ክደርፈልኩም ሓንሳብ ጽንሑ ትብለና ትብለጽ። ትማሊ ምሸት ፈለማ ሌላና፣ ወይ ክጽበ ክሳዕ ክጽውተና። እታ ናይ የማነ በራታ? ኣነ፣ ትኣኽለኩ ዶ? ኣደይ ጽርር ኣቢላ ናይ ኣደ ነገር ናፍቖት ከድና። ድሕሪኡ ኣነ ንሳ ንራኸብ መጨረሻ ማለት ናብኣ ንምምጻእ እንድየ፣ ንሳ ኸ ናበይ ተደምዲሙ እቲ ኩነታታ ንምባል እዩ። ድሕሪኡ፣ ኣደይ እውን ንሳ እዛ ደርፊ እዚኣ እናዘከረት እያ ትኸይድ። ንሶም ተሪፎም፣ ድሕሪኡ እቲ ወታደራዊ ኩነታት እናተቐየረ እንድዩ ዝኸይድ። ኲናት ኮይኑስ ሃብቶም ተወጊኡ ይመጽእ። እዛ መወዳእታ ዝተቖርጸላ። ተወልደ ሓወይ ትብል፣ ንዕኦም ክንራኸብ ስለ ዘይኮንና እኮ እያ ንስኻን ናይ ብሓቂ ነግረካ ዘለኹ ጽውጽዋይ ኣይኮነን። እንተዘይተራኸብና ኸ ንምባል እኮ እየ ጽቢቐ ኣስተንቲነ ዝናፍቐኩም ዝዝክረኩም ዘለኹ ገለ ትብለና። ዋ፣ እዛ ቆልዓ እንታይ ትዛረባ ዘሎ እታ ቆልዓ ገለ በለ ንብላ። ብኣ ተፈላሊና ምሳእ። ድሕሪኡ ሃብቶም ተቖሪጹ ተባሂሉ ናቕፋ ወሲዶሞ ኣለዉ ብሉኒ። ኣነ ኸኣ ካብ ኣፍዓበት ንናቕፋ ክኸይድ እየ። ምስኦም ተፈናንየ ምስ ኩሎም፣ እምበኣር ኣበይ ኣሎ? ኣብ ናቕፋ ኣሎ። ኣብ ናቕፋ መጽእ ተሪኹ ተቖሪጹ ጸኒሑኒ። ተቖሪጹ ጸኒሑኒ። እንታይ ክትብለጽ ከ ገለ ብሎ። እንታይ? ደሃይ እኳ ይብለይን ገለ ብለኒ። I think ሰሚዑ ድዩ ነይሩ ኸውን ወላ ገለ መለ ገለ። ኣብኡ ዘዕልሉ ዝነበረ ስለ ሰሚዑ ከይከውን እየ ድብል። ፍጹም ደሃይ የብለይን ይብለኒ። ደሓር ግን ኣነ ከምኡ ክዛረብ ከሎ ዝሰምዓኒ ተጋዳላይ፣ ጓል ሳበ ድያ ትበሃል ኣታ? እብለኒ። እወ። ሕጂ ግንሕ ከብሎ ከሎ ርእየ ሓደ። ሕጂ ካብ ምስማዕ ኣደይ ምስማዕ ትሕሸኒ ከማን ገለ ኢለ ጸሊኤ እታ ዘረባ፣ ግን ሰክፍ ኢላትኒ ከይደ። መጨረሻ ግን ንሳ በታ ዝበለታ ተሰዊኣ፣ እዚ ዛንታን ዝኽርን ከኣ ኣብ ኣእምሮና ኣሎ ማለት እዩ። ሰዋኣ እቲ ዝነገርኩኻ እዩ። ሃብቶም ሸዓይ ተቖሪጹ፣ ትብለጽ ሸዓይ ሸዓ ሰውያ። ወልደኣብ እውን ሽዑ ተወጊኡ እንድዩ። ኣትዩ ዝወፂኡ ገለ መለ፣ ገለ ግን እቲ ወልደኣብ ግን ደሓን ብዙሕ ክስታይ ኣይገበረናን። ኣሳ ግን ብዓብዩ ሰውያ፣ እቲ ኸዓ ብዓብዩ እግሩ ከይዳ፣ ከምዚ ኢሉ ማለት እዩ። እቲ ሰዋኣ ናይ ኩሎም፣ ናይ ኣርባዕቲኦም፣ ብኸምዚ ገባት ተሰዊኦም ንብል ከም ኩሎም ከም ብጾቶም ሓሊፎም ዋጋ ናጽነት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። እሞ ክቡራት ተኸታተልቲ መደብና፣ ከምቲ ብኣግኡ ዝጀመርናዮ እዩ። ምግንጻል እንድሕር ቀጺልና ካልእ ዛንታ ካልእ ታሪኽ እዩ። ብዝኾነ ግን እዛ ሓንቲ ስድራ ሽዱሽተ ጉባዝ እያ ኣሰሊፋ። ኣብ መወዳእታ ነዚ ከምቲ ንብህጎ ዝነበርና ከነስተማቕሮ ዘኽኣለና ናጽነት እዚ ዋጋ እዚ እዩ። እዞም ሽዱሽተ ደቂ እዛ ሓንቲ ስድራ ኸኣ እቶም ሰለስተ ድሮ ከምዚ ክትሰምዕዎ ዝጸናሕኹም ብመስዋእቲ ዋጋ ናጽነት ኮይኖም፣ እቶም ሰለስተ ዝተረፉ ኸኣ ስንኩላን እዮም። መን እንታይ እዩ ማህረምቱ ኣጸቢቕና ስለ ንፋለጥ። ንኣብነት ተወልደ የማነ ሕጂ ምስ ኣቋውምኡ ትኽ ኢሉ ክኸይድ ከሎ ምስ ኣከዳድንኡን ገለ መሊኡን ትንክፍ ዝበለ ኣይመስልን እዩ። ኣብ ሓደ ዕቁብ ቦታ ብህይወቱ ንኽድሕን ዝከላኸለሉ ጽቡቕ መከላኸሊ ጌርካ ዝዓበየን ዝሓለፎን እዩ ዝመስል። ነቲ ክዳን ገንጺልካ ነቲ ሓቂ እንድሕር ፈሊጥካ ግን ዝተፈላለየ ከም ድላዩ ከሰጉሞ ዘይክእል ከበድቲ መውጋእቲ ተሸኪሙስ ከምቲ ባዕሉ ዝበሎ ተጋዳላይ በቲ ዝተረፈ ገይሩ ነቲ ዝተረፎ ዕማም እንዳዓመመ ስለ ዝኸይድ ይኸይድ ኣሎ። እቲ ማህረምቲ ዝኸበደ ዝብሎ ርኢ ኣቢልካ ድሮ እታ ሓንቲ ዓይኒ ስለ ዘየላ በታ ትጥዕሞ፣ በታ ጥዕይቲ ዓይኑ ኮንካ ኢኻ ተዕልሎ። ብኣ እዩ ከዓኒ እታ ህይወቱ እንዳመርሐ ዝኸይድ ዘሎ። እቲ ካልእ ማህረምቲ ግን እቲ ክዳን ስለ ዝሰትሮ ከም ዘለዎ ብስቱር እዩ። ስለዚ ከምዚ ዓይነት ብዘይ ተጉላባነት ስድራ ምልእቲ ብተወፋይነት ሆ ኢላ ምብጋሳን ምብጋሱ ስድራ ቤታት ኤርትራን ኣብዚ ናጽነት እዚ በጺሕና ኢና። እንተ እቲ ዝገደፎ ኣሰርን ስምብራትን ግን ቀሊል ኣይኮነን። እስከ ወዲ የማነ፣ እታ ናይ መወዳእታ ካብ ሓይልታት ዓዲ ዘውዓለትካ ኣየነይቲ እያ? ዓይኒ ጸገም እንድዩ ማለትሲ ዳርጋ ባሕሪ ነጋሽ እዩ። ባሕሪ ነጋሽ ማለት ንነዊሕ ግዜ ኣብ ታባ 10 ካብ ምእሳር በቐሊ ክሳብ ጨለማ ናብ ዘሎ ግንባር ከም ዕርዲ ዓሪድና ንጸላኢ ገጥ ኣቢልና ተኸላኺልና ደጀንና ዘውሓስናሉ ግዜ ንመጀመርያ ግዜ ንእሽተይ ናይ ምስባር ዕርዲ የጋጥም። እዚ ማለት እቲ ሽዑ ግዜ ሽዑ መዓልቲ ትሒዙ ማለት እዩ። ኣብዚ ኩሉ ንነብሮ ዝነበርና ዓመታትሲ ክትኩስ ይኽእል እዩ፣ ክንትኩሰሉ ንኽእል ኢና። ብለይቲ መብራህቲ መካይን እናርኣኻ ግን ክትርኢ ማለት ሕልሚ እዩ። ምክንያቱ ክትሃርሙ ኢኻ፣ ንሕና እውን ክሃርሙና እዮም ማለት እዩ። ግን ብኸውሊ እዩ ዝግበር። ጥይት ይኹን መድፍዕ ግን እናረኣየ ስለ ዝቐትል፣ ብትእዛዝ ስለ ዝሃርምን ክትኩሱ ትኽእል፣ ክትኩሱ ይኽእሉ። እዛ መዓልቲ እዚኣ ደይልሙድ ነገር ሓደ ነገር ይረአ። መዓት መካይንሲ ኣብሪሀን ሉቼ ዝብለካ ዘለኹ ንጨለማ ይመጻ ብርሀ እሞ ንጨለማ ይዕጸፋ። ብርሀ ይመጻ እሞ ንጨለማ ይዕጸፋ። ዋይ ጽጋብ ገለ ንብል እምበር እቲ ተኹሲ ለሚድናዮ እንድሕር ጸጥ ኢላ ድፋዕሲ ድሕር ጽምጽም ኮይና ክላእ ክጽላኣካ ገለ መለ ኢኻ ትብል። እታ ትብል ልዕላ ድያ እታ ድየን ኮይና ይትኩሳ። በርከ ብትርፊ ዝትኩሳ ንሳተን ንሕና ማዕላ ንውዕላ ንትኩስ ከለና ግዜ። ስለዚ ብቐንጠብጣ ኣይንትኩስና ንሕና። ወይ እንተ ደብዲበናና እንተ ብዚሐንኦ ክመልሰ ተግባር ክልተ እንድርብየለን እሞ ጸጥ ብላ። ከዘይኮኑ ከምዚ ናተን ንተሃድድ ኢልና ምልእቲ ተረኮ ነብላ ኣይንሓድርን ኢና። እቲ ናተን ግን ለሚድና ኢና ከምዚ ወልፊ። ሕጂ እንተ ደኣ ሚምጣዕ ብኔው ተበጊሱ ጣጣጣጣጣ ተሓጎስ ቧዕ ኣጸሜናና ጸኒሐና ኢኸ ገለ መለ ኢኻ ትብል። በቃ ተወሊፍና ኢና። እሱ እቲ ናብራና ምትኳስ እዩ። ምስማዕ ተኹስን ምትኳስን እዩ። ካብ ክቱር እቲ ምጽናዕ ናይቲ ተኹስስ ነቲ መዳፍዕ እውን ኣጽኒዕና ኢና። ዋላ እንድሕሪ ሓሊፋ እያ። ጤቅ ተኩሳ ተብቅዕ እንተ ደኣ ጠፊኣ፣ ኣታ እተው ግሪኻ ትብል። በርካ ኣብ ርእሳ እያ ድምፂ እንተዘየልያ። ሕጂ ኩሉ ለሚድናዮ፣ እዚ ዘይልሙድ ነገር ግን ኣብቲ መዓልቲ እቲ ይረአ። ኣታ ታዲያ ርእይወን እዚአን። ኦሆ፣ እዚኣ ነገር ጥዕና ኣይኮነትን፣ ገለ መለ ገለ እናተባሃልና ከለና ብርጌድና ይብገስ። በጉሱ ውፁ በሃል ንወፅእ። ተማጢ ጠኒሑ ዝኦተን በራጊት ካልኦት ማለት እዩ። ሕጂ እዋ ንኸይድ ጉዕዞ ጥራሕ እዩ። ተበገስ ኸውን ንኸይድ፣ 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 ንኸይድ። ናበይ? ንጨለማ ገጽና ኢና ንኸይድ ዘለና። ሕጂ ንሱ ብቅድመ ግንባር ምሽ ብማካይን ገይሩ ናብኡ ኸይድ ከም ዘሎ ኢና ስእሊ ኣእምሮና ዘሎ። ንሕና ኸ ብኣካል ንኸይድ። በቲ ቦታ ናትና ኸዓ ንጨለማ። ከምቲ ገምገም ናትና ጸላኢ ብኡ ኸጥቅዕ እሞ ኸነጥቅዖ ኢና፣ ብኡ ክንጸንሖ ኢና እዩ እቲ ምስለን፣ እቲ ውጥን። መቸም መዓት ጉዕዞ እዩ ከይድና፣ ክሳብ ኣብ መንገዲ ጽሒልና ሲ ማይ ጨፋዕ ሰሚዕና። ተንስታ ኩሉ ሰበባን ገሊኡ ወረ ናይ ህበይ ሓረዲ ገለ በል ጸኒሕና። ስቲነ ልሕፍ ኣቢልና ሽት ከድና። ኣጋ ወጋሕታ ማለት ዳርጋ ኣጋ ወጋሕታ ኣብቲ ዝተደለ ቦታ በጺሕና፣ ጸጋዕ ጸጋዕ ተባሂሉ እቲ ናይ 0 ሰዓት ይመስለኒ፣ ጽግዕ ጽግዕ ምስ በልና፣ ሕጂ ብጨለማ ምስ ተጠወኻ ከምዚ ኢልካ፣ እቲ በዓል መርከብና ዓሊኑ እንቁሪ ገለመለ ሲ ዕሙቕ ድበለ እንዲ ተጠዊና ኣለና፣ ከምዚ ኢልካ ተጠዊ ዝጸንሓካ ትሪኦ። ሃንደበታዊ ተኹሲ ብኡ ይጅመር ሕጂ። ደብዳብን ተኹስን። እዎ፣ ኣታ እዛ ቦታና እንዲ ድብደብ ደሎ ገለ ንብል። ዘረባና ከይወዳና ግን ሪትለስ ዝብል ትእዛዝ መጽእ። ተመለሱ። ነዚ ኸይድ ሓደርናዮስ እንደገና ሕጂ ኸይድ ክንውዕል ኢና። ጠጠው ዝበሃል የለን። ሕጂ ዘርክብ የርክብ። እንታይ ከም ዘጋጠመ ይፈልጥናን፣ ግን ንሓንቲ ስእሊ እንታይ ሒዝና ኣለና? በቲ ኮይና ምስ ረአናዮ ቦታና ኮይኑ ተሰሚዕና፣ ቦታና ተኹሲ ኣሎ። ድሕረና ኣትየናና ዝብል ገምጋም ኢና ንገብር። ዘርከበ የርክብ ስለ ዝኾነ፣ እቶም ከርክብ ዝኸኣለ ህዝቢ ኩሉ የርክብ። ኩሉ ኒሕ ስለ ዘሎ ኸዓ፣ ዝኽእልን ዘይክእልን ብምሉኡ ገለ ስእሊ ወሲዱ ስለ ዝነበረ፣ ከተፍ ከባቢ ሰዓት 9 ድዩ፣ 9:20 ድዩ፣ ፈረቓን ድዩ፣ ርብዕን ድዩ፣ ኣብቲ ከባቢ እቲ መቸም ኣብኡ በጺሕና፣ ቁሊሕ ተበልከ እቲ ተኹሲ ኣብቲ ቤት ጽሕፈት ናይ በራጊድና፣ ኣዘዝቲ በራጊዳትና፣ ኣብቲ ናይ ሕክምናና፣ ኣብቲ ኤምዳድና ገለመለ። ሽዑ ተጋዳላይ ደሙ ፈልሖ በቃ። ንዓመታት ዝተቐመጥናሉ እዩ ማለት እዩ። ንክልተ ዓመት ብውሕዱ ድዩ ሰለስተ፣ ሳልሳይ ዓመትና ገለ ዝተቐመጥናሉ ገዛና ማለት እዩ። መንበሪና፣ ናይ ኣዘዝትና ቤት ጽሕፈታት ገለመለ፣ ገለመለ ደም ፈሊሕዎ ሰብ በብዝጸንሖ እውን ኣትዩ። ኣነ ከዓ ከም ሰብኣይ ኣትየ ማለት እዩ። በዓል ወዲ መጎስ ዝበሃል ኣብዚ ሕጂ ኣዛዚ ጋንታ እዩ፣ ኣብዚ ምሳይ ዝተወግአ። ኣብዚ ማዘጋጃ ቤት ኣሎ። ወዲ መርሃ ዝበሃል ሓኪም ከዓ ነይሩና። ኣቲና ሰለስተ ንብሓንሳእ ኢና ንህረም። ኣብታ ዘበረኸት ልዕሊ ቤት ጽሕፈት ናይ ብርጌድና ማለት በዓል ሓንጀማ፣ በዓል ወዲ ፍሉጅ ገለ ማለት እዩ። ኣብኡ ስለ ዝነበረ ጸላኢ ኣብኡ እምባ ክንድርቢ ከለና ንሱ ኣብቲ ቤት ጽሕፈት ናይ ብርጌድና ቤት ጽሕፈት ኣብቲ ገዛውቲ ኣብኡ ኣሎ። ለኪቱ ለኪቱ ገዲፍና፣ ኣነ ካብቲ ጫፍ ናብ ታሕቲ ወዲቐ ማለት እዩ። ወዲ መርሃ በዚ ክሳዱ እዩ ዳርጋ ሓውሲ መቆረፅቲ እዩ። ከምኡ ተሃራሪምና፣ ንሳቶም ሓንከስና ኣሎ ክወፅእ ኮይሎም፣ ኣነ ግን ኣዝዩ ብዙሕ ደም ከደኒ ስለ ዝነበረ፣ ቁሩብ ሰንገልገል እብል ገለ መለ መሽሙ ተርክበኒ። ምሕረት ሽሉቕቲ ንብላ ነርና። ሓኪምና እያ። እወይ ኢላ ትመጽእ። ማለቱ በዚ ኣትዩኒ ኣሎ። ዓይነይ ታሪሙ ኣለኹ። እግረይ ከዓ እዛ የማነይቲ ኣብ ታሕቲ ምጀካታ ናይ ዕለት 17 ማለት እዩ። እዚኣ ከዓ ነተን ክልተ ጅማውቲ ዳርጋ በቲኻተን እንዳገለሲ እቲ ደም ስቕ ኢሉ ኸይድ። ሕጂ በቃ ታሽሙ ኮይነ። ሕጂ ክትሕክመኒ ትፍትን፣ ነቲ ተሓከመት ነቲ ፍጭጭ ይብል፣ ነቲ ተሓተመ ለውጢ ከዓ መፅዩ። እቶም ብሕርቃን ዝኣተዉ ሰባት ተጋደልቲ ክምችኦም ኣይከኣለን። እንደገና ክወዳደቡ እዮም መስለኒ ተመለሱ ተባሂሉ ምሕረት ውፀ ትበሃል። ሞተ ወልደ ተሃሪሙ ኣሎ። ተመሊስና ክነውፅኦ ኢና። ምውፃእ ኣይከኣል እንዲ ኮይኑ፣ እሞ ተመሊስና ክነውፅኦ። ገለ ገለ እናተባሃለ ከሎ ስዒዳ ይድበሃል ነይሩ። ምስ ምሕረት ኮይኖም ተደጋጊፎም ኣውፅኡ። ተሰዊኡ ስለ ዝኾነ ሕጂ። እስኻ እንድሕሪ ዘይተሲእካ ሰንከልከል ተዘይልካ ኣይከይድን እየ ገለ መለ ይብል። እቲ ዓንቶይ ክንጠቕሶ ዝጸናሕና እቲ ብጻይነት፣ እቲ ሓደ፣ እቲ ምትሕልላይ ገለ መለ እዩ። ሕጂ እሱ ኩነታት ጽንኩር እዩ ነይሩ። ኣብ ካልእ ውትድርና ኸውን ጠንጢሮሞ ካልእ ነብሶም ኣድሕኑ ኣለዉ። እዚ ግን ብጻይካ ገዲፍካ ኣይከይድን እዩ። ተወላ ይኸይድ ደሊኻ፣ እወ፣ በስ ትብገስ መታ ይኸይድ ገለ ብለን። ኣንታ ኸይድ ባ ግደፍ ገለ ትብልክዎ ፍጹም። ሕራይ ብልና ገለ ተባሂልና። እሞ ኣብቲ ርባ ኣውደቓና እንዲ፣ ብፍላይ ንኣኹም ከውደቑኹም እየ። እቲ ርባ ክሰግሮ ክላስ ኣሲረና እዮም ዘሎ። ስኢሉ ሰብ ታሽሙ ዝኸውን ደሎ። ባስ ንፍትን፣ ሕራይ። እሞ ገሰስ እናበልና ገለ መለ እናበልና። እስኹም በሉ ሕሊፍ ኢሉ እዮም ዳሕራይ ኣብታ ናይ ሓደጋ ቦታ። ገለ ኢሎም ስግር ኢሎም፣ ኣነ ኸዓ ዋንዳ ጽጋዕ ኩለ ገሰስ እንዳልኩ ኣብቲ ኤምዳድ እናቆልሕ ተልኩ እቶም ውጉኣት ሙሉኦም ኣብቲ ኤምዳድ ተኣኪቦም። ኣታ እንታይ ዳ? ወዲ ምህራይ ካብኡ ጸንሓኒ። ወዲ ምህራይ ንዓና ኣነ ገለ ከይደ ኣሕሪቐናኒ እንደ እንደሎ ተወልደ፣ ኪድ ጥራሕ ፈትን ንስኻ ክሳዕ ትወድቕ ገለ ብለና ሕራይ ይብሎ። ክጽውር ከለኹ በዓል ወዲ ጎበዛ ይረኽቡና። "ሄ፣ ተሃሪምኩም?" ገለ ብለኒ። ኦፕሬተር ነይሩ ከዓ ምሳይ ካልኣይ። ድኸኣለ፣ ከይድ ድኸኣለ ማለት እዩ። ንኸይድ ክሳዕ ንወድቕ፣ ካብ እዚአን ንወድቕ፣ ካብ ኣብ ኢድ እዚአን ንወድቕ፣ ክሳዕ ንኸወድቕ ንኸይድ፣ ሽዑ ንወድቕ። ቻው፣ ገለ ብሎ። ኧረ ይብለኒ፣ ንጨርቕ ንስሓ፣ ወዲ ጎበዛይ እውን ረኽበና። ኪዱ ጥራሕ ኪዱ፣ ክሳዕ ትወድቁ ጥራሕ ኪዱ፣ ገለ ብለና ንኸይድ። ክሳዕ ክንድኡ ነይሩ ጽንኩር ናይታ ኩነታት ማለት እዩ። ደሓር፣ ነታ ብ10 ከምዚ ክንቆልቁል ከለኹ ኣነ ወዲኤ። ብኣፈይ ተተኺለ፣ ጸዲፈ፣ ሓንቲ ዝገብሮ ኣማራጺ የብሉን ንሱ። ከሎ ገና እውን ገለ እንተኾይነ ሕማቕ ስምዓኒ እንዲ ዘሎ፣ ስቕ ኢልካ ትኸይድ ሓራይ፣ ነብስኻ ተድሕን፣ ቻው። ገለ ተባሂልና ስለ ዝነበርና፣ ኣነ ወዲቐ ንሱ ከይዱ። ከይዱ ዕላምኡ እንታይ ደሎ? ኣብ ታሕቲ ባህሊ ኣለዉ፣ 58፣ ንኦም ክነግሮም። ተወልደ ኣብ ከምዚኣ ቦታ ወዲቑ ኣሎ፣ ርድእዎ፣ ሓፍ ኣብሎ ክብሎም። ቅድሚኡ ግን ሳግም ረድኤት ስለ ዝመፁ ሳግም ሽዑ ብጥርኑፋቶም እዮም ነይሮም። እቲ ውግእ ብጥርኑፋቶም ኣትዮም ስለ ዝነበሩ፣ ካብ ቦታ ናብ ቦታ ክወናጨፉ ረኽቡኒ። እታ እዛ ተወልደኒ ገለ ተባሂሉ ርዛ ርዛ ኮይኑ፣ ኣርባዕተ ሰብን ቀረዛን ገይሮም ከዓ፣ እንታይ ኢኻ ትብላ? ቁሽ ዝበሃል ታሕቲ ዝበሃል ነርእየሉ ዝነበርና። ኣብኡ እዮም ዘለዉ። ሕጂ እቶም ውግኣት ዝቕበሉ፣ እቶም ገለ መለ ገለ ብርጌድና እውን ኣብኡ፣ እቲ ኣባላትና ባህልና እውን ኣብኡ ኣለዉ። እሶም ተቐቢሎም ከዓ ንጃኒ፣ ኣብ ጃኒ ብቲ በዓትታት ክሳይ ገይሮም ነይሮም፣ ቀዳማይ ረድኤት። እቶም ናይዘ ዝበርትዐ ንዕራርብ ኸይድ፣ ኣነ ከዓ ምስኦም ንዕራርብ። ሕጂ እንዳ ኣብዚ በ ኣነ ተወጊአ ቀዲመ ኸይደ። በዓልቲ ቤተይ ተወጊአ ትወርድ ኣላ። ሕጂ ፍሉጣት ኢና። ኣነ፣ ሓውሲ፣ በዓል ማንዲብል፣ በዓል መጅሙዕ፣ ተወልደ፣ ገለ እንድሕር ኢልካ፣ ኣዝዮም ብዙሓት ኣለዉ። ግን ናይ እንዳ ኣርባዕተ እውን ፍሉጣት፣ ከምኦም በዓል ወዲ መነባብሮ፣ ገለ መለ ተልካ፣ ካብቶም ፍሉጣት ሰባት ኢና። ሕጂ በዓልቲ ቤተይ ንኦም ምሕታት እዩ ዝቐላ። ንዝረኸበቶ ካብዚኦም እንድሕር ረኺባ፣ ተወልደ ኸዳ፣ ጎንባስ ንኦም እዩ ዝቐላ። ስለዚ ትሪኦም እቲ ሰራዊት ክወርድ ከሎ፣ ዳርጋ ናብ ምዝላቕ ገጹ ከይድና እኒና፣ ኣና ድፋዕ ምቕያር ማለት እዩ። ተራእየ ደይ ኣለኹ ኣነ ኸዓስ። ጓራሻ እያ። እዋ። ናይ ጓራሻ ካልእ ዛንታ ኣሎ ኢልና ኢና ኣብቲ ዕላልና ዝክሮ ትሕረወንከ። ንመደበለት ጅግና እያ። ኤኒወይ፣ ንሳ ኸዓ ተወጊኣ ኣላ፣ በዓልቲ ቤተይ እያ። ተወልደ ኸ? ኧረ፣ ተወልደ ከይዱ ኣሎ፣ ገለ ብሎ፣ በዓል መጅሙዕ ከ። ኖርማሊ ንዖም እቲ ምስዋእ እቲ ገለ በለ፣ በዓል ማንዲብል ገለ በለ ሲ፣ ኖርማሊ ንኦ። ኣቲ ተወልደ ከይዱ ኣሎ፣ ከይዱ። ናትኪ ግበሪ፣ ሰው ምሽ ኣላ፣ ገለ በልዋ። ኣታ ንገረኒ፣ ገለ ትብሎ። ሓንቲ ጓል ከይዱ ኣሎ። ተሰዊኡ ኮይኑ እንዲኻ ዘይርእዮ ዘለኹ። እታ ከይዳ ጥዑይ ጌርካ ኣይትነግረኒ፣ ብክስታ ኣብ ዝተወጊኡ ከምዚ ኮይኑ ደይትብለኒ ገለ ትብሎ። እሞ ንባዕላ ክበቃ ንኸትከሲ ንዓይ ትሓትኒ ገለ መለ ኢልዋ። ሓደ ቅድሚ ካብ ጸንሓኪ ገለ ኢልዋ። ዛራ ተመጸት፣ ዛራ ዘየለኹ። ዛራ ኸዓ ግንባር ሕክምና ነይርና። ኣነ ከይደ ንኣዳርብ ከዓ ሰጊረ መሊሰ። ኣብ ዛራ ምስ ኣነትኒ ተሰዊኡ ኢላ ወዲያ። ምስ ጓያ ዝጸንሓኒ። ኣነ ኸዓ፣ እቲ መጉኣተይ ቀልጢፉ ሽፍን ሽፍን እብል ሕክምና ምስ በጻሕኩስ ከምኡ ኢሉ። እቲ ዝኸፈ ናይ ዓይኒ ጥራሕ ኮይኑ። ኣብ በዚ ዝኣተወሲ ኣብ ርእሲ እዩ ዘሎ። ሕጂ ቀልጢፍኩም እቲ ናይ ዓይኒ ጉዳይ ግበሩ። እዚ እንተቐጸለ በቲ ተሸፍንዎ ዘሎ ትም ትበለ ተሸፈነ። ድሓር ዘስዕቦ ሳዕቤን እንተሎ ውሽጢ ንሪኦ። ተዘይኮነ ናይ ዓይኒ ጥራሕ ርእሱ ግበሩ ጉድ ገለ ብሉ። ናብ ናይ ዓይኒ ወስዱኒ ዶክተር ኣለሙ ገለ መለ ገለ ነይሮም። ኣይንትንክፎን ኢና ብሉ። ድጋ ንሕክሞ ኢና፣ ካልእ ግን ሓንቲ ኣይንትንክፋን ኢና ብሉ። እታ ዓይኒ ትኸይድ ማለት እዩ። ጥራሕ ዘይኮነ ነርቭ ከዓ ትገብር። ናይ ርእሲ ነርቭ እዩ ሕጂ። እዚኣ እኳ ነርቭ ገይሕማትካ ኡይ ትብል። እዚኣ እንድሕሪ ነርቭ ኢሎምኻ ነዚኣ ጥራሕ ኡይ ኢኻ ትብል ትሓድር። እዚ ናይ ርእሲ ነርቭ እዩ ከም ሳዕቤን ይገብረለይ ማለት እዩ። ነዛ ሓንቲ እውን እናዳኸመታ ትኸይድ። 15 ሚእታዊት ጎዲልዋ ኣሎ ሕጂ እዛ ጥዒቲ ማለት እዩ። ሕጂ ክንደይ ጎዲሉ ኣሎ እንደ እዛ ጥዒቲ እውን 15 ጎዲልዋ። ግዲ ብለ ጸላም ክኸይድ ኣይክእልን እየ ማለት ኸውን። ብዘይ ብኡ እቲ ነርቪ ናይ ዓንዲ ሕቖ መንቃዕቲ ከዓ ፈጢሩ እዩ። ቅድሚ ሕጂ ቅድሚ መንቃዕቲ ዓንዲ ሕቖ እውን ኣጋጢሙኒ እዩ። ምስ ወደቕኩ ማለት እዩ። ስፓይናል ኮርድ እዚ። ሕጂ ምስ ከምዚ ትርእዩኒ ዘለኹም ከመይ ዝበለ ብሩፅ ወረ ሕጂ ደኣ ቁሩብ ዕቤት ኣርኪቡ ከይኮን እምበር ከመይ ዝበለ ምሩፅ መንእሰይ ዝመስል። ከስዐ ህሩም እዩ፣ ቀዳድ እዩ፣ ዓይኒ ብርኪ የለን፣ ታሕተዋይ በረኾዳ ከምኡ ክልቲኡ እግሪ ህሩም እዩ። ስፓይናል ኮርድስ መንቃዕቲ ዓንዲ ሕቖ ኣሎ፣ የማናይ ዓይኒ ህሩም እዩ፣ ንእሽተይ ማህረብቲ ናይ ነርቭ ኣሎ ኣብ ርእሲ። በዓል ክልተ ምርኩስ እዮም። ብዘይ ክልተ ምርኩስ ከይትንቀሳቐሱ እንተባሂለ ምርኩስ ክርእን ክጸልእን ሓንቲ እየ። ክሳብ ሎሚ ሓደ ግዜ ክንስእል ከለና ምስ በዓል ወዲ እብርሂም ኣብ ከረን ብዘይ ምርኩስ ከይትኸይድ እየ ተባሂለ። ከምዚታት እያ እታ ኣካይዳ። ግን ከ ነቲ ስራሕ ኣካይዶ the whole director ናይቲ ድሕሪ ኲናት፣ ድሕሪ ግዳይ ኲናትን ፍትሕን ትብል ናይ 8 ወርሒ ቴሌቪዥን ኤርትራ ዝነበረት ዳይሬክተር ኣነ፣ ቢንያም ዮሴፍ ከኣ ኣሎ ምሳይ። ሸዓ ንመጀመርያ ፍጹም ምኽኣል ስኢነ ነቲ ዓቐበት ክወፅኦ ገለ በለ ሸዓ ሓንቲ ግዜ ምርኩስ ገይረ ኣለኹ። ክልቲኡ ታሪኽ ኣብ ገዛይ ገይረ ኣለኹ ማለት እዩ። ኣብ ነብሰይ ለውጢ ንምምጻእ ዘይገበርክዎ ኣነ ብውሽጠይ የለን። ኣካላዊ ምንቅስቓስ በሎ ገለ በሎ። 24 ስራሕ እዩ ህይወት ንዓይ። እንድሕር ኮፍ ኢለ መይተ። 24 ሰዓት ክሰርሕ ኣለኒ፣ እዚ ሰብ ዝፈልጦ እዩ። ሕጂ ጥዕና ከም ዝህብ ንምስትምሃር ወይ ንምትሕልላፍ እየ ዝነግር ዘለኹ ኣነ። እንድሕሪ ጽዒርካስ ሰብ ክትከውን ትኽእል ኢኻ። ሕጂ ከምዚ ክርእየኒ ከሎ ምሩጽ መንእሰይ ከመይ ዝበልኩ ጎበዝ እየ። ግን በዓል ክልተ ምርኩስ፣ ምርኩስ ከዓ ተጠቒመሉ ዘይፈልጥ፣ ኣነ ሓይሽ፣ ኣነ ኣለኹ ድብል፣ ወይ እዚ ዕድል እዚ ብዓቢኡ ንሶም ኣለዉ እኳ ነዚ ኩሉ እዚ ዕድል ከይረኸብዎስ ኣብ ልዕሊኦም ንኸይድ ኣለና ንሕና። ስለዚ ዋይ ንሕና ከ ነቲ ስንክልና። ከምዚ ሳግላ ብላዕ ኣይትቕላዕ እዩ ከም ዘለዎ። እቲ ናይ ጥይት ራሻ ምብልሻው በቲ ክዳን ተሰቲሩ ስለ ዘሎ፣ እቲ ተስፋ ከኣነ መወዳእታ ስለ ዘይብሉ፣ እቲ ተጻዋርነት ንኹሉ ስለ ዘኽእል፣ ጽቡቕ ጎበዝ እዩ ዘሎ ክሳብ ሕጂ። ተወልደ የማነ ጥራይ እንታይ እዩ ተሪፉ? እቲ እጋር ብቑዕ ስለ ዘይነበረ፣ እቲ ዓይኒ ከምቲ ቀደሙ ንስሪ ስለ ዘይኮነ፣ ስለ ዝተጓዳደለ፣ ናብራ ሓይልታት ተረፈ እምበር፣ እቲ ርእስን እቲ መንፈስን ጥዑይ ስለ ዘሎ፣ ናብራ ክፍልታት ከኣ ሄይሊ እዩ ጀሚርዎ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። የለን በልዋ፣ የለን በልዋ፣ ኣይትንገርዋ። የለን በልዋ፣ የለን በልዋ፣ ኣይትንገርዋ። ኣይደልን ክርያ ክሰምዕ ደሃያ ከዘንቱ ተባያ። ከውሒዩ ልባ ስንዑን ንርባ ናበይ ኣቢላ ፍቕረይ ሰሰሊባ ጨካንያ ሓራም ዘይስቆራ ሰንካ ፍቕረይ ኮይኑ ምድረ በዳ ሰንካ ፍቕረይ ኮይኑ ምድረ በዳ። ትርጉም ፍቕሪ ዘይስቆራ ዘይስቆራ ትኺድ እምበር እንታየ ክገብራ እንታየ ክገብራ እንታየ ክገብራ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ እረ ብደሚኡ ዋሕስ ፍቕርና ስብዓ ኺብሉን ክፈላልየና። ውግእ ይተሪፍ እምበር ምግዳል ብርእሲ ኣይተረፈን። ኣይተረፈን። ናበይ ኢኻ ኬድካ ወዲ የማነ ብድሕሪኡ? ካብኡ ሕሽክብ ከድና። ካብ ሕሽክብ ወታደራዊ ቤት ጽሕፈት ብመሰረት እቲ ዝተዋህቦም ደብዳቤ ናብ ምርምርን መጽናዕትን ዝበሃል ኣሃዱ ይኸይድ። ሓድሽ ኣሃዱ ዘይፈልጦ ኣነ እዩ። ጽቡቕ ቦታ እዩ። ትምህርትኻ ተካፍለሉ፣ ክእለትካ ተካፍለሉ ኣሃዱ እዩ። ኣብዚ ኸዓ ከም መምህር ኩሉ ግዜ እቲ ናይ ስነ ጥበብ ጉዳይ ኩሉ ግዜ ሒዙካ ምሳኻ እዩ ዝኸይድ። ምክንያቱ እቲ ወርኻ ሓሊፉ ዝጸንሕ ገሊኡ ጸንሐካ፣ ገሊኡ እውን ገይሹ ዝመጸ ሰብ ዋ ኣታ ኣብዚ ድዩ ዘሎ እዚ ገለ ኢሎም ይነግርዎም እሞ ምሳኻ እዩ ዝጓዓዝ ኩሉ ግዜ። እቲ ሞያ ኩሉ ግዜ ምሳኻ ከይድ እዩ። እሱ ከም ርድእ ኢና ንጠቕሶ ዘለና። እቲ ኣሃዱ ግን ኣዝዩ ጽቡቕ ኣሃዱ፣ ብዙሓት ገዳይም ተጋደልትን ድሕሪኡ ከም ተካእቲ እውን ምንኣስና ዝኾኑ ንዓናስ ምንኣስና እቶም ኣያታትና ንዓሙታትና ንሕና ምንኣሶም እንተኾይንና ንዓና ካብ ምንኣስና ዝተጋደሉ ቦታ ትረኽበሎም። ትምህርቲ ቅስም ኣቢሎም ዝመፁ ካብ ኣስመራ ትረኽበሉ ቦታ ካብ ዝተፈላለዩ ቦታ ጸኒሕና ንባዕልኻ እንዳምሃርካ ትመሃረሉ ቦታ እዩ። ከም ሽሙ ዝሕብሮ ምርምርን ምስልጣንን እዩ። ንምህር ካባና ትምህርቲ ዝረኸቡ ካልኦት ንሕና ካብቶም ልዕለና ዝኾኑ ትምህርቲ እናረኸብና ከዓ ነሰልጥን። ኣብ ከምዚ ሞያ ነይሩ ድሕሪ ክንደይ ምልብባን ፈትየዮ ኣጋጣሚ እቶም መሳርሕተይ ከም ዝብለካ ዘለኹ ጽቡቕ ህይወት ነይሩ። ኣብ ከምዚ ኩነታት ከለኻ እያ ናጽነት ትመጽእ። ድሕሪ እዚ ቀረባ ማለት እዩ። እዚ ሕጂ ክንደይ ይኸውን ኣሎ ወደይ? 88 2 ዓመት ድዩ ዋላ ዓመትን ገለን እዩ ማለት እዩ። እታ ክፍልታት ዝኾንካላ። ናጽነት መጽዩ። ናጽነት መጽዩ፣ ነፍዓበት ተመዲበ። ነፍዓበት ፍሉይ ትምህርቲ ወሲደ። ናይ ነፍዓበት ናይ ኦዲት ስራሕ። ካብኡ እንደገና ከዓ ናብ ከረን ተባሂለ፣ ከረን ከይደ። ካብኡ እውን ኣይደንጉኹን ኣስመራ ተባሂለ። ኣብ ኣስመራ ኣይጸናሕኩን፣ እንደገና ከዓ ግንዳዕ ተባሂለ። እዋ፣ እንታይ እዩ ተበልኩ፣ ሕጂ እቲ ገንዘብ ዘሰክፍ ዝነበረ ካብ ዝኾነ ጉልበት ወታደራዊ ምስራሕ ወፃኢ ብል ትስንግልና። ከምዚ ስለ ዘሎ እዩ ገለ እሞ ደሓን ኣነ ኣለይ ኣለኒ እንዶ ኩሉ ግዜ ካባይ ደይፍለ ብቐሊሉ ክስርሓሉ ዝኽእል ሞያ ኣሎ ገለ ተባሂሉ ዝተፈላለየ ዓቕሚ ዘፍቅዱ ገለ መለታት ገለ ተንቀሳቒስና ከይድና። ደሓር እዚ ምንቅስቓስ እዚ ሕክምና እንታይ ማለት እዩ? ካብ ጉልበታውን ወታደራዊ ስራሕ ወፃኢ ዝብልሲ ኣነስ እንታይ ኮይነ እየ ክሓዊ ዘይክእል? እንድዒ እዚ ከማን ዝዘከርኩዎስ ምንባር ጀሚርና ማለት እዩ። ደሃይ ነብሰይ ክገብር ጀሚረ። እንድሕሪ ኣነ ዝኾነ ከም ቀደመይ ክሰርሕ ዘይክእል ኣይኮነን፣ ሽዑ ሕጂ እውን እኮ ከም ድላይ ክሰርሕ ክእል እየ ዝብል ኣነ እቲ ሕልና። ዋላ ሕጂ። ከምታ ዝበልኩኻ ስድራ ግርማይካ ነይሮም፣ ፍርቂ ንብረቶም ሱዳን፣ ፍርቂ ንብረቶም ግርማይካ ኣሎ። ሰላስ ዓዲ ውዒል ኮይነ ማለት እዩ። በቲ መበሃላ ሽዑ ተመሊሰ ንገዛ ዕረፍቲ ተዋሂብኒ ንገዛ ከይደ። ገዛ ምስ ከድኩ ኣብ ሱዳን ናይ ኮምፒውተር ተራእዩ፣ ገለ ተራእዩ ዝብል ናይ ስድራ ቤታት ነይሩ። ምስ ስድራይ ከኣ ንኮምፒውተረይ ገይረ ሕክምና ንካርቱም ሕክምና ገይረ እቲ ዘላ ነጊሮምኒ ማለት እዩ። ፈዋውሱ መድሃኒቱ ገለ መለ ሂቦምኒ ማለት እዩ። እታ ስፓይናል ኮርድስ መንቃዕቲ ዓንዲ ሕቖ ኣለዋ፣ ነርቭስ ኣሎ። እዚ ክትፈወስ ዝከኣል ኣብ ነዊሕ ክገድፍ ዝኽእል ነገር እዩ። እማ ዘይ ኣብ ውሽጢ ሓፂር ግዜ ናይ ሞት ናይ ገለ ዝበሃል ወይ የለን። ቀቁሩብ እናተመሓየሸ ከይዱ ግን ንስኻ ክትሰርሕ ትኽእል ኢኻ ገለ ተባሂሉ መድሃኒተይ ሸማሚተ ኣስመራ ይመጽእ። ብድሕሪኡ ቁሩብ ምጸናሕና፣ እዚ ናይ ወያነ ኲናት ከኣ መጺኡ። ግዜ ከም ሰበይ ከኣ ዋላ ዝኽእልን ዘይክእልን እቲ ኣሎ እቲ ኒሕ። እቲ ሎም ከኣ ናብ ኲናት፣ እቲ ሎም ከኣ ምስሊ መግዛእቲ ዝብል ሕንሕነን ሕማምን ኣሎ። ምኽንያቱ ሲ 30 ዓመት ሰብ ከርቲቱ ድሕሪ ክንደይ መስዋእትን ዋጋ ከፊሉ ናጽነት ኣምጺኡ ድሕሪኡ ከኣ እንደገና ከኣ ኲናትን ወረ ኲናትን ምስሊ መግዛእቲ ዝመስሉ ድፍረታት ፍጹም ማንም ሰብ ዝጻወሮ ኣይነበረን። ፈቲና ኣብ ዝጽናሕ ድሕሪ ቁጽሪ ሰራዊት ከኣ ብመሰረት እቲ ዘሎ ከኣ እንደገና ጥያስ። ድሕሪኡ ነቲ ሞያይ ብውልቂ እንደገና ቀጽሎ ፈቲነ ማለት እዩ። ሕጂ 27 ፊልም ገለ ሰሪሐዮ ዘለኹ ማለት እዩ። እንኮ በዛ ሞያ እዚኣ ቀጽላ ኣለኒ ማለት እዩ። ብኩሉ ዓውዲ ቀጺለ፣ ቅርጻ ወሲኸ፣ ስእሊ ናይ ኢድ ወሲኸ፣ ሃገራውነት እዩ ብኸምኡ ከዓ ክቕጽሎ ከዓ ተቓሊሰ። ኣብ መወዳእታ ምስ ባህላዊ ጉዳያት፣ ምስ ዞባ ማእከል፣ ምስ ንኡሳን ምምሕዳራት፣ ብዓብዩ ከዓ ብመኮነን ሓበሬታን ጎስጓስን ንስኻ ዘለኻሉ እኳ ደኣ ብሓፈሽኡ ብጻውዒት ታሽምናትካ እውን ን10 ዓመት እውን ምሳኻ ብሓባር ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ከም ሓላፊ ስነ ጽሑፍ ጠቀስ ናይ ምክልኻልን ከም ሓላፊ ጉጅለ ድራማን ከም ደራስን ዳይሬክተርን ኮይነ ናይ 11 ዓመት ብዓብዩ ከዓ ድሕሪኡ ክሳብ ሕጂ ምስ ኩሉ ሃገር፣ ምስ ኩሎም ትካላት መንግስትና፣ ሃገርና ኣብ ጎኒ ህዝበይን ሃገረይን ኮይነ ክሰርሕ ጸኒሐ ኣለኹ ማለት እዩ። ኣብ ፍርያት ግን ኣዝዮም ብዙሓት ፍርያት እዮም። ናይ ሜዳ 30 40 እንተልካ ናይ ድሕሪ ናጽነት ከዓ ከምኡ ጎሰስ እናበልና ነቲ ስነ ጥበብ ከም ዝጋብ እናገበርካ ኣብ ፊልም ስለ ዘድህብ መብዛሕትኡ ዝጸናሕኩ እንቶ ንዓይ እንቶ ንኻልኦት ግን ከምኡ እቲ ቁጽሪ እውን ኣብ 30 ወይ 30ን ገለን ዝበጽሕ ደማሚርካሲ ገለ 10 ንግዜኡ ግድፍ ኣቢልካስ 50 60 ዝኾኑ ስራሓት ፈርዮም እዮም። ኣብ ደርፊ ኣብ ፊልማትካ ከምኡ 25 27 ዝኾኑ ኣብ ናይ ቅርጻ ስራሓት ካብ 15 ክሳብ 22 ዝኾኑ ናይ ቅርጻ ስራሓት እዚ ብሃገር ስም ዝረኸበ እየ ነግረካ ዘለኹ። ዓበይቲ ስራሓት ንኣብነት ድሕሪ ማህፀን ጉንዕ የለን እሞ ኣብ መብጻዕና ነጽናዕ ትብል ሃወልታዊ ስራሕ ትካል እንድሕር ኢለካሲ ንብሉእ ዞባ ማእከል መሪሓ ዝኸደ ስራሕ ማለት እዩ። ክሳብ መቓብር ሓርበኛታት ዓበይቲ ብሃገር ደረጃ ነግረካ ዘለኹ ካብ 15 ክሳብ 22 ስራሓት ኣብ ቅርጻ፣ ኣብ ደርፊ ከምኡ ተመሳሳሊ፣ ኣብ ፊልም ከምኡ። ሕጂ እውን ሓቦ ወሲኽካ ኣለና። ምኽንያቱ እቲ ህያብ ህያብ ኢልና ኢና። እቲ ህያብ ልዕሊ ኩሉ ግን ዳርጋ ንሱ ጠመንጃይ ንሱ ስራሐይ ኮይኑ ኣሎ። ብኡ ሓድጊ ክገድፍ፣ ታሪኽ ክገድፍ፣ ብኡ ከዓ ኩሉ ስምዒታዊ ውሽጠይ ክገልጽ ዝደሊ፣ ብኡ ንሃገረይ ንህዝበይን ክከላኸል ዝደሊ፣ ብኡ ክመሃር ዝኽእል ነገር ተልዩ ከስተምህር ዝደሊ። ከምዚ እዩ እቲ ናተይ ናብራ። ሰዓት 3 ናይ ለይቲ ክመጽእ ድሕሪ ገዛ መጺእካ ክጽሕፍ እየ ዝጸናሕካ። እዚ ኩሉ ዝፈልጦ እዩ፣ ፈላጢ እዩ ዝፈልጦ እዩ። ምሉእ ለይቲ እየ ዝብለካ ዘሎ። መዋጻእኒ እዛ ሓንቲ ዓይኒ እዚኣ ብ75 ሚእታዊ ድዩ ዝኾን ዘሎ? ብኸምኡ ርብዒ ጎደል ንሓንቲ ዓይኒ ማለት እዩ። እንተ ደይ ንኡ እንድሕር ደይ ሰሪሐስ ዋላ ደስ ኣይብለንን ናተይ ህይወት እዩ ከምዚ ኢልና ኣለና እሞ እዚኦም ዝጭበጡ ስራሓት ኣብ እንዳ ዜና ተኸድካ ዝጭበጡ ስራሓት ብኣካል ባዕልና ክንብሎም ዝጭበጡ ስራሓት ኣውፅእ ኣቢልካ ትሪኦም ተሪኦም ነገራት ምስ ትሕዝትኦም ዘለዉ ነገራት ክሰርሕ ብምብቃይ ደቀይ ሓሙሽተ ድዮም በፂሖም ዘለዉ። እዚኦም ከዓ ከምኦም እየ ዝሪኦም ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ምኽና፣ ስምዓት ይብሉን ክፈላልየና። ክቡራት ተኸታተልቲ መደብና፣ እዚ ዛንታ ወዮ ደኣ ካብዚ ክሳብ ዝኣኽለና እዩ እንዳበልና ንዝልል ዝልል ንብሎ ስለ ዘለና ኢና እምበር፣ ሓደ ብሓደ እንተርኢናዮ፣ ታሪኽ ተወልደ የማነ ታሪኽ ነብሲ ወከፍ ተጋዳላይ እዩ። ታሪኽ ሓደ ኣብ ግንባር ሓልሓል ዝዓበየ፣ ካብ ዘበነ ቦጦሎንታት በራጊድ ኣትሒዙ ክፍለ ሰራዊታትን ግንባርን ዝበጽሐ ታሪኽ ኣምጺኻ እንድሕር መርሚርካዮ፣ ዛንትኡ ልክዕ እዚ ጉዕዞ ተወልደ የማነ ዝተጓዕዞ እዩ። ተወልደ የማነ፣ ኣነ ብዘይካቲ ኣብ ሜዳ ምንባርና ጥራይ ዘይኮነ፣ ከምቲ ዝበሎ ን10 ዓመት ትኸውን እውን ብሓባር ስለ ዝሰራሕና፣ ኣብ ዝኾነ ሃጓፍ ዘለካ ክስኳዕ ዝኽእል ተውህቦ ዝውንን እዩ። ገና እውን ሕጂ ትኒሕ ትወኒ እንድሕር ሙሉእ እንድሕር ኮይኑ፣ ሰብ ዕጽፍ ኣይብልን እዩ፣ ኣይደክምን እዩ፣ ኣይርመስን እዩ፣ ኣይባለሾን እዩ። ተስፍኡ ጥራይ ዓቢ ስንቂ እዩ። ኣብ ደቁ ኣሰጋጊሩ እዩ። እሱ እውን ገና ምስ ተሃኑ ስለ ዘሎ፣ ንተወልደ የማነ ምናልባት ንእሽቶ ኣጆኻ ኢልካ ድፍእ ምባል ጥራይ እንተዘይኮይኑ፣ ኣብቲ ደኺዩ ከድክሞ ዝኽእል፣ ኣብቲ እሱ ዘይክእሎ ጥራይ ኣለና ምባል እንተዘይኮይኑ፣ ምስ ወኑን ምስ ሙሉእ ብቕዓቱን ስለ ዘሎ፣ ገና ኣፍራይነት ካብ ተወልደ የማነ ክንጽበ ኢና። ብቐንዱ ግን ሃናን ዋናኣን ከነራኽበኩም ምኽኣልና ኣዚና ኢና ንሕጎስ ዘለና። ክሳብ ኣብዚ ከምዚ ኢልና ክንጓዓዝን ክንቅጽልን ኣኽኢልና ዘሎ፣ ተኸታቲልኩም ተስፋታትኩምን ሞራልኩምን ሓበሬታኹምን ንሰንቕ ስለ ዘለና ስለ ዝኾነ፣ ምክትታልኩም ቀጽሉ። ዝጎደለና እንተልዩ ባዕልኹም ምላእ ኣቢሉ፣ ዝረሳዕናዮ እንተሃልዩ ባዕልኹም ውስኽ ኣቢልኩም፣ ታሪኽና ንወለዶታትና ከነሰጋግር ድልዋት ኣለና። ድሕሪ ምብጋስ ኮፍ ምባል የለን። ስለዚ ተወልደ የማነ፣ ሕጂ እውን ዝተረፈና ከይህሉ ቁርጽ ቁርጽ እንዳበልና፣ ነዞም ሰብ ግዜን ሰብ ቴክኖሎጂን ከይመናጡሉና እንዳፈራህና እንዲና፣ ቁርጽ ቁርጽ እንዳበልና፣ ገለ እስከ ካብዚ ናይ ሜዳ ደርፍታትካ ኹን፣ ናጽነት ምስ መጻና ከ ገለ፣ ትርስዖ ኣለኻ፣ ገለ መለ እንተዘይልኩም ደኣ፣ ገለ ክልተ ዝኾና ካብተን ናይ ቀደም፣ ክልተ ዝኾና ካብዘን ናይ ዳሕሮት ዋላ ከስማዓኩም ክእል እየ። ትንክፍ ትንክፍ ኣቢልካ ማለት እዩ። ምልእቲ ገይሮም ከም ዘይሕዝዎ ጌርካ እንዳፈራህኻ ኣብ ጽቡቕ ምቕማጡ እዩ ኮይኑ ሎሚ። ተገሪህኻ ውጽእ ተብሎ፣ ኣብ ጥጥሕ ዝበለ ቦታ ብባምቡላ ሰንዮም ክገብርዎ ካብ ጀመሩ እንዲቲ ስግኣት መጺኡ። ስለዚ ነዚ ዕንቅፋት እዚ ኢልና ስለ ዘለና ነብሲ ወከፍ ኤርትራዊ ክድቅሰሉ ዘይብሉ እዩ። ብፍላይ ታሪኻውን ሃገራውን ደርፍታትና ብኸምዝን ወዲ ከምዝን ንመራጎዲ ዕዳጋ ክኸውን፣ ካብኡ ሓሊፉ ከኣ ምስሉን መልክዑን ተቐይሩ ክንሪኦ ከኣ ባህ ስለ ዘይብለና፣ ደጋጊመ ዓገብ በሉልና ዝብል ዘለኹ እሞ ኣብ ደርፍና ንእቶ። መቸም ዘበን ዓቕሊ ዘድልዮ ምዃኑ ፍሉጥ ነገር እንድዩ። ዓቕሊ ኣብ ኩሉ ዓቕሊ። ዓቕሊ ትብል ደርፊ ኸኣ ነይራትና። ቀደም ድዩ እዚ? ኖ፣ ድሕሪ ናጽነት። ኦኬ። ኣብኡ ዶ ዓቕሊ ክትገብር ከም ዘለካ ዝነገረካ፣ እቲ ምግዳል ዓቕሊ እንድዩ ዘግብረካ ንባዕሉ። ዓቕሊ ዝገበረ ኩሉ ግዜ እዩ ዝዕወት ንኡ እትገልጽ ደርፊ ነይራትና። ዓቕሊ ጥራይ ዓቕሊ ኣንቱም መናብርቲ፣ ኢደይ ምስ ታሪኽ ንላዘብ ሓቦዩ ትገድሊ። ልዕሊ ናተይ ናትካ ልዕሊ ምንባር ፍቕሪ ማሕላ ኩሉናዩ ሃገር ከም ትዓቢ። መንገድና ኩርኳሕ እሾኽ እንተለዎ ብድኹሙ ንብል ክስገር ኣለዎ። ብርሃን ንቅድሜና ከምቲ ንምነዮ ንዕየ ጥራይ ንዕየ ባሽሻይ ክርሖ ዓቕሊ ጥራይ መወዳእታ ኣለዎ፣ መወዳእታ ኣለዎ። ናይ ሎሚ ጽንዓትና ጽባሕ ዋጋ ኣለዎ። ተሰጊሩ እንድዩ ትግናይ ግዜ ሳላ ዝሓረና ሳላ ዝተወፍረ መኸተና ድዩ ንጸልማ ዘውግሐ፣ መኸተና ድዩ ንጸልማ ዘውግሐ። ትውለድ ጥራይ ንብል ናብቲ ዝበለጸ ራህዋናዩ ባንኡ ንሁል። ንውድኦም ካለና ኣብ ስምዒታት ኢናሲ ንውድኦም ካለና ንእሽተይ ማለት እዩ እዚ ዓቕሊ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕሊ። ኧረ ብደሚኡ ዋሕስ ምኽና ሰብ ዓቕሚ ይብሉን ክፈላልየና። ሃና ምስ መን ገዲፍክኒ ሃና ሃና ሃና። ሰላምታ ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭኮናት ዋልታ ካንድዩ ኣኺሉኪ እናበልኩ ገና ራሕሪሕክዮ ኸድኪ ሽሻይ ናይ ፍቕርና። ሰላምታ ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭኮናት ዋልታ ካንድዩ ኣኺሉኪ እናበልኩ ገና ራሕሪሕክዮ ኸድኪ ሽሻይ ናይ ፍቕርና። እቲ ግርማኺ ኮኸብ ቆሞናኺ ዘቃልሑ ምሩጻት ቃላትኪ እቲ ጽንዓትኪ ናይ ቃልሲ ወንኺ ሓቂ ድዩ ካባይ ተሰዊርኪ? ሕድርኺ ሰሚዐዮ ፍቕረይ ምኽርኺ ግዳም መሪሩኒ ስኻይ ናይ ፍቕርኺ ይመጽእ ኣለኹ ብኣሰር ናባኺ ጉቦይ ፈጺመ ጉዕዘይ ናብ ስፍራኺ ደሓንኩኒ ደጊም ጨክኒ ነበርኩኒ ደሓንኩኒ ደጊም ጨክኒ ነበርኩኒ። ሰላምታ ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭቁናት ዋልታ ካንድዩ ኣኺሉኪ እናበልኩ ገና ራሕሪሕክዮ ኸድኪ ሽሻይ ናይ ፍቕርና። ፍቕሪ ዘይፈልጥ ጨካን ኣረመኔ ህይወት ሃና ንኸንቱ ዘባኸነ ጨካን ስርዓት ዘይረረ ጓና ኣብ ዕሸሉ ቆጺዎ ፍቕርና። ኣይ ከይርስዓኪ ከመይ ገይረ ኣነ ናባኽስ ብፍላይ ኣይክእሎን ጨኪነ ቦታ ሓዝለይ ሃና ንኽልቴና ናይ መቓብር ፍቕሪ ደጊም ይሕሸና። ጽምዋ ዓለም እንታይ ክገብረለይ ኣነ ንበይነይ ጽምዋ ዓለም እንታይ ክዓብሰለይ ኣነ ንበይነይ ጽምዋ ዓለም እንታይ ክዓብሰለይ ኣነ ንበይነይ ንበይነይ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና።